ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ ንወዲ ማይል ንሲራክ ሒዘልኩም መፅየ ኣለኹ። ናይ ሎሚ ኣርእስትና ስነ ጥበብ ሃገርና ካበይ ናበይ ዝብል እዩ። ወዲ ማይል፣ ሲራክ፣ እንኳዕ ብደሓን መጻእኩም። ዓዊታ፣ ሰላም ድዩ? እንኳዕ ደሓን መጻኻ፣ እንኳዕ ደሓን ጸናሕካ። ጽቡቅ ጽቡቅ። ወዲ ማይል ከመይ? ሰላም። ናይ ሎም መዓልቲ ኣርእስትና ከምዚ ዝብለካ ስነ ጥበብ ሃገርና ካበይ ናበይ ዝብል እዩ። ዋላ ብኣኻ ክጅምር፣ ስነ ጥበብ እንታይ ማለት እዩ? ንሓደ ውልቀ ሰብ ስነ ጥበባዊ እዩ ክንብሎስ እንታይ እንታይ ከማልእ ኣለዎ? ቁሩብ ከዓ ምስቲ ናይ ኣብ ሃገርና ዘሎ ናይ ስነ ጥበብ ድሕረ ባይታ ድሕሪት ቁሩብ ምልስ ኢልካ ተጀሚርካ ጽቡቅ ነይሩ። ያ፣ ስነ ጥበብ ንብሎሲ በቃ ጥበብ እንዲ ሕፅር ኣቢልና እንተሪእናስ ጥበብ እዩ። ወይ ሓደ ሰብ ስነ ጥበበኛ እዩ ክንብሎ እንተኮይናስ ንሕና እቲኦም ተራ ሰባት ወይ ተራ ህዝቢ ክገብሮ ዘይክእል ዝገብር ንሱ ስነ ጥበበኛ ንብሎ። ሕጂ ኣብዚ ሕጂ ንሕና ስነ ጥበብ ኢልና ንዛረበሉ ዘለና፣ ስነ ጥበብ ዓቢ ኮይኑ ስነ ጥበብ ኢልና ንዛረበሉ ዘለና ግን ብዛዕባ እዞም እቲ ናይ ባህላዊ ስነ ጥበብ ኣብ ደርፊ፣ ሙዚቃ፣ ኣብ ተዋስኦ ዘሎ ኩነታት ኢና ናይ ዓድና ኢና ክንዛረብ። ሕጂ እዚ ኣብቲ ታሪኻዊ ድሕረ ባይትኡ እንተርኢናስ ካብዚ በቃ ተሰኒዱ ዘሎ ናይ ስነ ጥበብ ኣብ ሃገርናስ ካብ መወዳእታ 50ታት እዩ። ሕጂ ኣብ መወዳእታ 50ታት መን እዮም ጀሚሮሞ? መን እዮም ብማሕበር ከምዚ ንኣብነት ማሕበር ቲያትር ኣስመራ ዕብይ ዝበለ ዝረአ ብኣቦና ትካቦ ወልደማርያምን ብተወልደ ረዳን ዝተመስረተ ማሕበር ካብኡ እዩ ዝጅምር። ክሳብ ሕጂ ብዛዕባ ናይ በቃ ነዚኦም ናይዞም ኣቦና ትካቦ ወልደማርያም ሲ ዝኾነ ቃለ መሕትት ከማን የብሎምን ኣብ ዓድና። እሶም ግን ኣቦ ናይቲ ስነ ጥበብ እዮም። በቃ ተወልደ ረዳስ እንታይ ዝብሎም ኣብ ናይቲ እዋኖም ሲ ብሉፅ ገጣማይ ወይ ብሉፅ ስነ ጥበበኛ እዮም ነይሮም ናይቲ እዋን እዩ ዝብሎም። ሕጂ ቅድሚኡ ዝዓለሙን ብዙሕ ኣይኮነትን ተቐይራ። ከምዚ ኤርትራ ንእሽተይ ዓዲ ወይ ገለ ይመስለና እምበር ከምዚ ሕጂ ኩሉስ ድሕሪ እዚ ዝሑል ኩናት ዓለም ሲ መዓት ሃገራት እየን። ዋላ ኢትዮጵያ ንባዕላስ መሰታና እኳ እያ። ድሕሪ 91 ሲ በቃ ካብ ዜሮ እያ ጀሚራ ኢትዮጵያ ኣይነበረትን። ካብ ዜሮ እያ ኩሉ ፈሪሱ ትካላት ናይ መንግስቲ ዝነበረ ናይ ደርጊ ዝነበረ ሽዑ እዚ ኢህኣደግ ዝበሃል ካብ ዜሮ ጀሚሩ ሓደ ካልእ ፖለቲካዊ ስርዓት ክሃንፅ ደልዩ ወይ መንግስቲ ክሃንፅ ጀሚሩ ማለት እዩ። ስለዚስ ኢትዮጵያስ መዘናና እያ፣ ከምዚ ዓባይ ሃገር ገለ ኣይኮነት። ኩሉ ዋላ እዛ ሕጂ ዘላ ሩስያስ መዘናና እያ። ሕጂ እቲ ኣርቲ ከዓስ ምስኡ ዝዳረግ እዩ ክኸውን ነይርዎ በቲ ጀሚርዎ ዝነበረ በቲ በዓል ኣቦና ትካቦ ወልደማርያም በዓል ኣቦና ተወልደ ረዳ ዝጀመርዎ ብከምኡ ቀፂሉ ነይሩ ተዝኾንሲ ኣበይ ደረጃ ምበፃሕና? ሕጂ ግን እንታይ እዩ ዝኾን ዘሎ መሲልካ? ነዚኦም ዓበይቲ ኣርቲስት ኣጥፊእካ ካብ ባዶ ምጅማር። ካብ ባዶ እንታይ እዮም ሕጂ እቶም ኣርቲስት እዚኦም ስነ ጥበበኛታት ዝበሃሉ ኣብ ካድረ ክኾኑልካ ኣይክእሉን እዮም። ምክንያቱ እሶም እንታይ እዮም ዝገብሩ? እቲ ዘሎ ኩነታት የረድኡኻ፣ ብኩሉ መኣዝን ክትጥምት ከም ዘለካ ይነግሩኻ፣ ተስፋ ይህቡኻ፣ ብዛዕባ ሕሉፍ ይዛረቡኻ፣ ብዛዕባ መጻኢ ከዓ ይዛረቡ። እሶም ከምዚ ተዛረቡ ትብሎም ኣይኮንካን፣ ልቦም ዝብሎም ኩነታት ዝነግሮም እዮም ዝዛረቡ። ሕጂ እዚኦም ስለ ዘይተደልዩ እዮም እቲ ኣርት ናይ ዓድና ሽዑ እውን ስለምንታይ እዮም ብዙሓት ስነ ጥበበኛታት ክፈርዩ ክኢሎም ኣብቲ እዋን ሲ ተወዳደርቲ በዓል ተበረ ተስፋሁነይ በዓል እዚ ኣቶ ብርሃን ሰጊድ ጸኒሖም በዓል የማነ ባርያ ገለ መለ ዝመፁ ሲ ውፅኢት ናይ በዓል ተወልደ ረዳን ናይ በዓል ኣቦና ትካቦ ወልደ ማርያምን እዮም። ናቶም ስራሕ እዮም። ሕጂ ኣቦና ትካቦ ወልደ ማርያምስ እንታይ እዩ ምፅኢልና? ጥራይ ኣብቲ ሃገር ኣብቲ ማሕበር ቲያትር ኣስመራ ኣብኡ ብዝነበሮ ፅልዋ ጥራይ ዘይኮነስ ዋላ ኣብ ስድርኡስ በቃ ወዲ ትካቦ ወዱስ እንታይ ዓይነት ጥበብ ሒዙልና ይመፅእ ኣሎ? እንታይ ዓይነት ግጥሚ ሒዙልና ይመፅእ ኣሎ? እንታይ ዓይነት ዜማ? እንታይ ይዛረበና ኣሎ? በቃ ወዲ ትካቦስ ንድሕሪት ተመሊሱ ክልተ ሰለስተ ወለዶ ንድሕሪት ተመሊሱስ ክዛረቦም ይኽእል፣ ክርድእዎ ይኽእሉ። ንዓና ይዛረበና፣ ንመጻኢ ይዛረብ። ሕጂ እዚ ነገራት ግን በቃ እዚኦም ዓበይቲ ናይ ስነ ጥበብ መሰረት ናይቲ ሃገር ዝኾኑ ሰባት ዝኾነ ቃለ መሕትት ከማን የብሎም። ሕጂ ኣብ ዓድና ዝኾነ ስነ ጥበብ የለን። ኣብዚ ሕጂስ የብልናን፣ ስነ ጥበበኛ የብልናን። እቶም ኣለዉ ዝበሃሉ ከዓ ውሑዳት እዮም። በቃ ውሑዳት እዮም። እሶም በቃ ኣብዛ ሕጂ ጽልዋ ዘለዎ ወይ ስነ ጥበበኛ እዩ ንብሎ ሲ ወዲ ትካቦን ኪሮስን ጥራይ እዮም ከማን። እዚኦም እዮም እቶም መራሕቲ ወይ ድማ ኣብዚ ናይ ስነ ጥበብ ዝዛረቡና። ሕማቕ ኣለና ገለ ኢሎም ሲ በቃ እቲ ብዛዕባና ዝዛረቡ፣ ኩነታት ዝነግሩና ሰባት እዚኦም እዮም። ቴንክ ዩ፣ ቴንክ ዩ ወዲ ማይል። ሲራኮ፣ ዝኾነ ትምልኦ ተሊካ ኣብዚኣ ሕቶ? ዳርጋ ኢልዎ እዩ ወዲ ማይል፣ ዋላ ሓንቲ ብዙሕ ምውሳኽ ዘድልያ ኣይኮነትን። ያ፣ እንታይ ድየ ክብለካ ደልየ፣ ንሓደ ውልቀ ሰብሲ ስነ ጥበባዊ ክንብሎ እንተኮይናስ እንታይ ከማልእ ዘለዎ ኢለ ነይረ እሞ። ሕጂ ከዓ ምስዚኦም ናይ ቅድሚ ኣቦታት ኣረኣኢኻሲ እዞም ኣብዚ ሕጂ ግዜ ዘለዉ ስነ ጥበባውያን ኣወዳዲርካስ እንታይ ዓይነት፣ ብኸመይ ኢና ክንፈልዮም? ሕጂ እንታይ ድዩ ስነ ጥበባዊ ማለት ሲ ከምቲ ሕጂና ስነ ጥበብ ብቐንዱስ ዓውዲ እንዲ፣ ሓደ ዓውዲ እዩ፣ ሓደ ሞያ እዩ። ሕጂ ሞያ ከዓስ ንስኻ ክትገብሮ ዘይትኽእል ነገር ክገብር ዝኽእል ማለት እዩ። ሓደ በዓል ሞያ ትብሎ ንኣብነት ሓኪም፣ ሓደ ሓኪም ሲ ንስኻ ንሓደ ሰብ ሓሚሙ መፂኡስ መሳርሒ ናይ ሕክምና ጌርካ ርኢኻስ እንታይ ኮይኑ ከም ዘሎ ክትነግሮ ወይ ሕማሙ ክትፍውሶ ይትኽእልን ኢኻ፣ ሞያኻ ስለ ዘይኮነ። እቲ ሓኪም ግን ይገብሮ እዩ፣ ንዕኡስ ይሰርሖ እዩ። ስለዚ በቑዑ እዩ ከዓ ኣብቲ ቦታ ዘሎ። ሕጂ ሓደ ኣርቲስት ከዓንስ ወይ ሓደ ስነ ጥበባዊ ንብሎስ ነቲ ዓውዲ ነቲ ሞያ በቂዕዎ ድዩ ኣብኡ ዘሎ? እሱ እቲ ሓደ መዐቀኒ እዩ። ሕጂ ኩሉ ሰብ ክደርፍ ይኽእል እዩ፣ ግን ዝስማዕ ዲኻ ትደርፍ ዘለኻ ወይ ዝረአ ኢኻ ትደርፍ ዘለኻ እዩ ሕቶ ዝፈላለ። ሕጂ ንሓደ ብቑዕ ደራፋይ እዩ ንብሎስ ክነስተማቕሮ ንኽእል ደርፊ፣ ካብ ወለዶ ናብ ወለዶ ክሰጋገር ዝኽእል ደርፊ ዝደርፍ እንተኮይኑ ጥራይ እምበር ስገመየ ረዳኢተየ ደኣ ኩሉ ሰብ ክብል ይኽእል እዩ። ሕጂ ንኣብነትሲ ምስቶም ቀደም ዝነበሩ ደረፍቲ ክንሪኦም ከለና ናይ በዓል የማነ ባርያ፣ ኣቦይ ኣቶ ብርሃም ሰጊድ፣ ፀሃይቱ በራኺ፣ ተበሪ ተስፎነይ፣ ተኽለ ተስፋዝጊ ገለስ እቲ ደርፎምስ ነባሪ እዩ። በቃ ንኣብነት በዓል ኣቦይ ትካቦ፣ በዓል ፀሃይቱ በራኺስ ኣዴታትና ከይተወለዳ እየን ደሪፎሞ ነቲ ደርፍታት ስጋ ሕጂ ንሰምዖ ዘለና። ኣዴታትናስ ኣይተወለዳን ነይረን፣ ግን ዓባየታት በፂሐን ኣለዋ። ሕጂ ኣዴታትና ይስማዕ ኣሎ። ሕጂስ ክንደይ ወለዶ ኮይኑ ማለት ዳርጋ ሰለስተ ወለዶስ ይስማዕ ኣሎ ማለት እዩ። ሕጂ ሓደ ሕጂ ዝደረፈ ደራፋይ ግን ድሕሪ ክልተ መዓልቲ ከም ደረፈ ከማን ደራፋይ ከም ዝኾነ ከማን ኣይንፈልጥን ኢና። ዳርጋ ዝበዝሑ እቲ ዘለውስ እቶም ዝሰርሑስ ውሑዳት እዮም። ምሻሎ ኣለዉ ብቕዓት ዘለዎም ክሰርሑ ዝኽእሉ ገለ፣ ግን እቶም ዝበዝሑ ክትሪኦም ከለኻስ ዋላ እውን ባዕሎም እውን ኣይሰምዕዎን እዮም። ካልኣይ ክንሰምዖ ዘይኮነስ ክንሪኦ እዮም ነቲ ደርፊ ሒዞሞ ዝመፁ። እዚ ደርፊ ክትሪኦ ኢልካ ኣይትውልዖን ኢኻ። በቃ ጥርሓ ዝወፀት ጓል ገይሮም፣ ኣጥባታ ዝረአ ጓል። ሕጂ ካብ ነቲ ደርፊ ንምስራሕ ነቲ ክሊፕ ምስራሕ ዘጥፍእዎ ገንዘብ ገለስ ክስታይ ይብሉ። ሕጂ ሓደ ይዕለን ነይሩስ ሓውስ ደርፊ ንክሰርሕስ ካብዚ ገንዘብ ሰዲዱሉ ክሊፕ ንክሰርሕ። እቲ ክሊፕ ዝሰርሖስ ከመይ ዝበለ ገዛ፣ ከመይ ዝበለት መኪና ሒዙ ገለ ገለ። ሕጂ ከምኡ ድዩ ናብርኡ? ከምኡ ድዩ? ካባኻ ወሲዱስ ከመይ ገይሩ ከምዚ ዓይነት ክሊፕ ሰሪሑ? እሞ ከምኡ እኮ እዩ ዘሎ ኣብቲ ዩቱብ ሲ፣ ከምኡ እዩ እቲ ዝረአ። ዝስማዕ ኣይኮነን ዝብለኒ ዘሎ ሕጂ፣ ዝረአ። ሕጂ ግን እቲ ወዲ ፌክ እዩ፣ ህይወቱ ኣይኮነትን፣ ኣገልግሎት እዩ። ንደቁ ከማን ጫማ ክገዝእ ኣይክእልን እዩ። ግን በቃ ኣብቲ ደርፊ ክትሪኦ ከለካ ፅቡቅ ህይወት ዘለዎ፣ ፅብቅቲ ፍቃሪት ኣላቶ፣ በቃ ደቁ ብፅቡቅ። ሕጂ እዚ ሲ ይደርፍ ይጣበብ ኣይኮነን ዘሎ፣ ይሕሱ እዩ ዘሎ። በቃ ህይወት ይኮነን ንሱ። ዘይህይወትካ ከመይ ጌርካ ህይወት ኢልካ ተብሎ? ሕጂ ንኣብነት ንምንታይ እዩ ናይ የማነ ባርያ፣ ናይቶም ናይ ቀደም ናይ በዓል ተኽለ ተስፋዝጊ ናይ ገለ ናይ ገለ ክሊፕ ዘይብሉ? ንምንታይ ቪድዮ ዘይብሉ? ሕጂ ኣብዚ ሕጂ እዋን ከዓ ንምንታይ ናይ ወዲ ትካቦ ቪድዮ ዘይብሉ? እንታይ ንምንታይ ወዲ ትካቦ ስታ ኮይኑ ክሊፕ ዘይገብረሉ? ንምንታይ ግን ናይ ወዲ ትካቦ መዓት ሰብ ይሪኦ? ወይ ከምኡ እንድሕር ኮይኑ መርኣይስ ኣብ ዩቱብ መዐቀኒ ምርኣይ ነታ ስታይ ምጥዋቕ እንድሕር ኮይኑ ሲ ግን ሰብ ከስተማቕሮ እዩ ዝሰምዕ ደርፊ። ሕጂ ሲ ዳርጋ ሕጂ ምስቶም ክንሪኦ ከለና ሲ በዓል የማነ ባርያ መፂኦም፣ ድሓር በዓል እብራሃም ኣፈወርቂ፣ በዓል ፍሒራ፣ በዓል ገለ ኩሉ ምስ መፃኻስ ምስዚ ሕጂ ዘሎ ክተወዳድሮ ከለኻ ዳርጋ ሕጂ ብኤርትራ የለን። በቃ ዘለውስ ዝበዝሑ ካድረታት እዮም። ካድረታት ናይቲ ጉጅለ ተዘይኮይኖም ወላ ሓንቲ ይብሉ ኣለዉ ከማን ኣይፈልጡን እዮም። ንምንታይ እዚኣ ከምዚኣ ኢልካያ? ንኣብነት ኣነ ይሰምዖ እየ ናይ ወዲ ትካቦ ኢንተርቪዋት ገለስ፣ እታ ደርፊ ንምንታይ ከም ዝበላስ ኣእማኒ መግለፂ ምፅኡ እንታይ ይገብረካ? ስለምንታይ ከምኣ ከም ዝበለ ይነግረካ። ቴንኪ ሲራኮ። ወዲ ማይል ንሰለስተ ንኣርባዕተ ወለዶ ዝስማዕ ደርፍታት ክፈሪ ፀኒሑ ወይ ንክንዱ ክኸይድ ዝኽእል ጥበብ ክስራሕ ፀኒሑ፣ ንክልተ ሰሙን ዘይትቕፅል ደርፍታት ክስማዕ ወይ ዝስማዕ ደርፍታት ክስራሕ ዝበቕዐስ እንታይ ጠንቂ ትብል? ያ። ሕጂ እቶም ሰባት ስነ ጥበበኛታት ኢሎም ዝመፁና ዘለዉ ስነ ጥበበኛታት ኣይኮኑን። ሕጂ ዋላ ካብ ውሽጢ ዓዲ ዝመፁ ዘለዉ፣ ዋላ ኣብ ደገ ኣብ ኢትዮጵያ ድዮም ኣብ ካምፓላ ድዮም ኣብ ገለ ዘለዉ ሰባት ሲ በቃ ኣብዚ ማሕበራዊ ሚድያ ዝብፅብፁና ዘለዉስ ካድረታት እዮም። ሕጂ እቲኦም ሽግር ከዓ እንታይ መሲልካ? እዚኦም ሰባት እዚኦም እዞም ስነ ጥበበኛታት ሲ ኣዝዮም ካብቲ ሕብረተሰብ ሲ ዝደንቆሩ እዮም። ንሓደ ቲዮሪ ወይ ንሓደ ናይ ፖለቲካ ፕሮፓጋንዳ ወይ ድማ ፍልስፍና ሲ ከም ሓደ ጭብጢ ወይ ድማ ከም ሓደ ሓቂ ገይሮም ከቕርቡ ዝፍትኑ፣ ዋላ ኣብ ህይወቶም እውን ብኸምኡ ዝምጉቱ ሰባት እዮም እዚኦም። ሕጂ እዚኦም ሰባት እዚኦም እቲኦም ካብቲ ሕብረተሰብ ዝደንቆሩ ዘይጣበቡ ዓይነት ሰባት ስነ ጥበበኛታት ኮይኖም ኣለዉ፣ ኮይኖም ይረኣዩና ኣለዉ ኣብዚ ማሕበራዊ ሚድያ። እቲኦም ስነ ጥበበኛታት ግን ምሻሎ ኩሉ ግዜ ኣይትጣበብን፣ ጥበብ ሲ ግዜ ይሓትት፣ ክትሓስብ ኣለካ ገለ። ሰሙን ሰሙን ጥበበኛ ኮንካስ ጥበብ ዘለዎ ስራሕ፣ ግዜ ዝሓለፎ ስራሕ ከተቕርብ ኣይትኽእል። ሕጂ ስነ ጥበበኛታት ስለ ዘይኮኑ ኣብቲ ውሽጢ ዓዲ ዘለዉ እቶም ስነ ጥበበኛታት ካብቲ ገጽ ናይ ስክሪን ተኣልዮም እዮም ዘለዉ። ምክንያቱ ዕድል የብሎም። እቲኦም ዋላ ኣብዚ ስደት መፂኦም ስታይ ዝሰርሑ ዘለዉ ከዓ በቃ ኣብቲ ናይ ማሕበር መንእሰያት ኣብቲ ናይ ህግደፍ መሓውር ዝነበሩ ሰባት እዮም። ሕጂ እዚኦም ሰባት እዚኦም ኣብ ውሽጢ ዓዲ ከለዉ ስነ ጥበበኛታት ኣይነበሩን፣ ኣብዚ ደገ ምስ ወፁ እውን ስነ ጥበበኛታት ኣይኮኑን። እዞም ሕጂ ስነ ጥበበኛታት ኢሎም ዝውፅውፁና ዘለዉ እኮ እዚ ሰላም ተባሂሉ እዚ ናይ ስኢሉ ኣብ 2018 ዝነበረ ሽዑ ዝወፁ እኮ እዮም። መብዛሕትኦም ሽዑ ዝወፁ እዮም። እምበር ክዋስኡ ኣብ ደገ ኮይኖም ሲ ንኣብነት ናፅነት ስኢኖም ኣብ ኤርትራስ ከምዚ ኮይኖም እንተኢልና እንድሕር ዓቕሚ ነይርዎም ኮይኖም ኣብዚ ደገ እንታይ ኮይኖም ዘይሰርሑ? እንታይ ኮይኖም ኣብዚ ደገ ሲ ዝጭበጥ ስራሕ ዘይሰርሑ? ኣብ ውሽጢ ኣይሰርሑን፣ ኣብ ደገ ይሰርሑ ዘይነበሮም። ወዲ ትካቦ ወይ ኪሮስ ኣብ ውሽጢ ይሰርሑ ነይሮም፣ ኣብዚ ደገ ከዓ ይሰርሑ ኣለዉ። ሕጂ ናይ ወዲ ትካቦ ዝሰምዓ ነይረ፣ ሰምዓ ደጋጊመ ዝሰምዓ ኣላ። እዛ ሕጂ ድማ ትብል ደርፉ ሲ በቃ እንታይ እዩ ዝኸውን? እዚ እንዳረኣይዎ እታ መርዓት ተፀቒጣ ተጨፍሊቓ እንዳረኣይዋ ሲ ተርጉምሎም። እቲ ንብዓት እንዳረኣይዎስ እሳ ኣይኮኑ እንዳተሰሓገት ከላ ንክትመውትስ ትለሃ እያ ዝብሉኻ። ሕጅስ ናይ ቋንቋ ከይከውን እዚ ኣነ ዝጥቀመሉ ዘለኹ ቋንቋ ሲ ኣይርድኦም ድዩ ዘሎ እዩ ዝብለካ ብንፁር ትግርኛ። እንታይ ኮይንና ኢና ኸ ንሕና ሲ ሕጊ ኣይምልከተናን ድዩ? እዚ ኩሉ ስርዓት እንዳሃለወናስ ሕጊ የብልናን ድዩ? መዓልታዊ መፂኦም ለዓዝ ዝቕይሩልና እዩ ዝብለና ወዲ ትካቦ። ሕጂ ከምዚ ዓይነት ስነ ጥበበኛታት ከምዚ ዓይነት ኩነታት ዝዛረቡናስ የለውን። እቶም ዘለዉ እቶም ዝመፁና ሲ እቶም ህግደፍ ዘፍረዮም ፕሮፓጋንዲስት እዮም። ሕጂ እቲ ፕሮፓጋንዲስት ንብሎ ሲ ፕሮፓጋንዳ እውን ናይ ባዕሉ ጥበብ እንድዩ። ኣብቲ ናይ ፕሮፓጋንዳስ ጥበብ ሓዊሶም ከማን ኣይመፁናን እዮም። በቲ ንሶም ክርእይዎ ዝደልዩ ነገራት ከማን ከርእዩና ብቕዓት የብሎም። ሕጂ እዚኦም በዓል ወዲ ትካቦ ወይ በዓል ዋላ እዞም ጭራ ባንድ ከማን እዚኦም ወዲ ትካቦ ወይ ኪሮስ እዚኦም እንታይ እዮም ዘርእዩኻ? ሓደ ስእለ ኣእምሮ ይፈጥሩልካ፣ ኩነታት ይነግሩኻ፣ ኣብኡ ዘሎ ስግኣት ይነግሩኻ፣ ፍርሒ፣ ተስፋ፣ ገለታት እዮም ዝነግሩኻ። ንዕኦም ምስ ሰማዕካ ንዓኻ ዝስምዓካ ኣወንታዊ ስምዒት ኣሎ ፈጥሩልካ እዩ። ህይወት ከምኡ ምዃና ገለስ ይርዳእካ እዩ። ኣብቲኦም ግን እቲ ደርፊ ናቶም ምስ ሰማዕካ እንታይ ኢኻ ትኸውን? ኣሉታዊ ስምዒት እዩ ዝሕዘካ። ምክንያቱ እሶም ብዛዕባ ፅልኢ፣ ብዛዕባ ስታይ፣ ብዛዕባ ሓደ ነገር ኣጨቢጦም እዮም፣ ከምዚ ገይሮም እዮም ነገራት ጨቢጦም እዮም ብሓደ መኣዝን እዮም ዝነግሩኻ። ካልእ መኣዝን ክትጥምት ወይ ድማ ፃዕዳን ፀሊምን ጥራይ ገይሮም እዮም ከርእዩኻ ዝፍትኑ። እቲኦም ኣርቲስት ግን ካልእ ሕብሪ ከም ዘሎ እዮም ዝነግሩኻ። ክንየቶም ሸውዓተ ድዮም ገለ ዝበሃሉ ሕብርታትስ ካልእ ሕብሪ እውን ኣሎ ኢሎም እዮም ዘርእየካ ኣርቲስት እንትኾኑ። ሕጅስ ስነ ጥበበኛታት ዘይኮኑ እዞም ሰባት እዚኦም በቃ ኣብ ውሽጢ ዓዲ ናይ ህግደፍ መሳርሒ ነይሮም፣ ሕጂ ከዓ መሳርሒ እዮም። ንሓንቲ ስታይ ኣይኮኑን። ቴንክ ዩ ወዲ ማይል ዓርከይ። ሲራኮ፣ ፕሮፓጋንዳ ወይ ሓደ ፕሮፓጋንዲስት ትብሎ ተኮይንካስ እንታይ ዓይነት ሰብ ዝኸውን እዩ? ድሓር ንሓደ ስነ ጥበባውን ንሓደ ካድረን ብኸመይ ኢና ክንፈልዮም ንኽእል? ወሕጂ እቲ ፕሮፓጋንዳ ሲ ከምቲ ወዲ ማይል ዝበሎስ ፕሮፓጋንዳ እውን ጥበብ እዩ። ዝኾነ ነገር መቸም ጥበብ የድልየካ እንዲ፣ ዋላ ንክትበልዕ፣ ንክትስሕቅ፣ ንክትዛረብ እውን ጥበብ የድልየካ። ዘረባ እውን ሲ ሓደ ሞያ እዩ። ስቕ ኢሉ ዝኾነ ሰብ እኮ ዝዛረብ ንፋስ ዝወስዶ ዲኻ ትዛረብ ዘለኻ? ዝስማዕ ዘረባ ኢኻ ትዛረብ ዘለኻ። ሕጂ ዋላስ ወለድና ስታይ ይብሉኻ፣ ዝብላዕ ተዛረብ ይብሉኻ ምሽ? ድሕሪ ስቕ ኢልካ ዓንጨቕጨቕ ትብል ኣለኻ ኮንካ ሲ፣ እታ ወደይ ዝብላዕ እንደ ተዛረብ ይብሉኻ። ሕጂ ዘረባ እውን ክእለት የድልዮ እዩ፣ ጥበብ የድልዮ እዩ፣ ኩሉ ነገር እዩ ጥበብ ዘድልዮ። ግን ፕሮፓጋንዲስት፣ ክኢላታት ፕሮፓጋንዲስት እኮ ኣለዉ ዘእምኑኻ ማለት እዩ። በቃ ከእምኑኻ ዝኽእሉ። እዚኦም ግን ከእምኑኻ እውን ኣይክእሉን እዮም። በቃ ሓደስ መፂኦምስ በቃ ስቕ ኢሎም ዘየሎ ነገር ይሕስዉ እዮም እምበር ፕሮፓጋንዲስት ከማን ኣይኮኑን። ግን በቃ ከምዚ መሳርሒ ኮይኖም ንባዕሎም ኣብ ሓደ ናይ ሓሶት ዓለም ኣትዮም በቃ ንዓኻ ከዓ እንታይ ይገብሩኻ? ይሕስዉኻ። እቲ ሽግር እንታይ እዩ? ኣብዚ እዋን ሕጂ ሓሶት ሲ ካብ ሓቅስ ክንደይ እያ ትጎይ? ሕጂ ካብ ሓደ ብቑዕ ሰብ ዝዛረቦ፣ እቲ ሶም ዝዛረቦ ቀልጢፉ ኣብ ሰባት ይበፅሕ። ሕጂ ንግዚኡ ከዓ ንሰብ እንታይ ይገብርዎ? ሕጂ የደናግርዎ። ብኡ ከዓ ብኡ መልክዕ ሽግር ናትና ከዓ እንዳዓበየ ይኸይድ እምበር ሕጂ ረኣዮም እንዶ ኣብ ዝኾነ ክንሪኦም ከለናስ መፂኦም ደቂ ኤረይ ከምዚ ክስቶ ሓሚሙ፣ ከምዚ ሓገዝ ንግበረሉ፣ ከምዚ ገለመለ ይብሉ። ከምኡ እዩ ኮይኑ ሕጂ ዘሎ ስርሖም። ኦኬ፣ ነቲ ሰብ ክሕገዝ፣ ናብ ንክሕገዝ ምምፅኦም ፅቡቕ ነገር ክኾን ይኽእል እዩ። ፅቡቕ እዩ ሰብ ክሕገዝ። እቲ ሰብ ግን እቲ ዝተሓገዞ ኣድሒንዎ ዶ? ነቲ ሰብ እኳ የድሕኖን ዘሎ። እቲ ንፉዓት እንድሕር ኮይኖም፣ ሕጂ ኣነ ግን ከምኡ ክብሉ እየ ዝርኢ። ሓደ ንፉዕ ግን ናይዚ ኩሉ ሽግርና፣ ናይዚ ኩሉ ሕማምና፣ ናይዚ ኩሉ ገለስ ኣብ ዓድና መንግስቲ ስለ ዘይብልና እዩ፣ ሕክምና ስለ ዘይብልና፣ ትምህርቲ ስለ ዘይብልና፣ ምግቢ ስለ ዘይብልና ኢና ከምዚ ንኸውን ዘለና ዝብል ግን ኣይትሰምዕን ኢኻ። ከምዚ ናይ ወትካቦ ድዩ፣ ከምዚ ናይ ኪሮስ ድዩ፣ ገለ በቃ ከምዚ ተጣቢቦም። እሲ ወትካቦ ኪሮስ ኣብ ኣስመራ ከለዉ ይብሉ ነይሮም፣ ኣብዚኣ ወፂኦም እውን ይብሉ ኣለዉ። ሕጂ እቲ ውሽጢ ኤርትራ ዘሎስ ኦኬ፣ ዓቕሚ የብሉን፣ በቃ ክብል ኣይክእልን እዩ ገለ። እዞም ምስ ወፁ ኸ ኣዲስ ኣበባ ድዮም ካምፓላ ድዮም ገለ ድዮም መሊኦም ኣለዉ። ሕጂ ናይ ብሓቂ ብቑዓት ተኮይኖም ምስ መን ከልኪልዎም ንክብሉ? የማነ ባርያ ውሽጢ ኣስመራ ዝብሎ ዝነበረ ምስ ወፃ ከዓ ብሎ ነይሩ። ረዳሃኒ ዋላ ሓንቲ የሸግሮ ኣይነበረን ነቲ ክብሎ ዝኽእል ሲ። ዋላ እቲኦም ናይ ቀደም ተሪእናዮም ውሽጢ ዝብልዎ ዝነበሩስ ኣብ ደገ መፂኦም እውን እንታይ ይገብርዎ ነይሮም? ይብልዎ ነይሮም። እቲ ክብልዎ ዝደልዩ እቲ ብቕዓት ስለ እቲ ብቕዓቶም ምስኦም እዩ ዝመፅእ፣ ኣይተርፍን እዩ። ዋላ ሓንቲ ዝሕድገካ ሰብ የለን ኣብ ውሽጥኻ ዘሎ ፍልጠት ወይ እቲ ብቕዓት ዝሕድገካ የለን። ግን ናይዞም ሰባት እዚኣቶም ግን ብቕዓት የለን። ሕጂ ካድረታት እዚኦም እዮም። በቃ ካድረታት ስለ ዝኾኑ ጥራይ እዮም። በቃ ካድረታት እዮም። እዚኣቶም ዋላ ኣብቲ ዝነብሩሉ ከባቢ ኣብቲ ገዛውቲ ዘይእመኑ ሰባት እዮም እኮ። በቃ ወዲ ክስቶ ደኣ ናይ እዝኒ እንዲ፣ ወዲ ክስቶ ደኣ ናይ እዝኒ እንዲ ገለ ዝበሃሉ ዝነበሩ ሰባት እዮም። ያ። ረዳን ሕጂ እዚኣቶም ተኣኾና ክንርድኦምስ ንኽእል ኢና። ንኣብነት ንወዲ ትካቦ ድዩ ኮፍ እንድሕር ቢልናስ ንሓደ በቃ ወዲ ትካቦስ ብቑዕ ስነ ጥበባዊ እዩ። ነቲ ካድረ ክንፈልዮ ካብሲ እንታይ የገብረና? በቃ የሸግረናን እዩ። ንወዲ ትካቦ እንተተረዲእካዮ ሲ ንሓደ ካድረ ክትፈልዮስ ኣሸጋሪ ይኮነን። እወ፣ እወ፣ ሲራኮ፣ እንታይ ድየ ክብለካ ደልየ? ሕጂ ኣብቲ ናይ ማትኣ ተሪኢኻዮ፣ ዋላ ድሕሪኡ እውን ዋላ ኣብቲ ናይ ደርጊ ግዜ፣ ዋላ ኣብቲ ናይ ሃይለ ስላሴ፣ እቲኦም ናይ ሽዑ መንእሰያት ተውህቦ ዘለዎ መንእሰይ ይመጽእ፣ ብክራር ድዩ ብገለ ገብር፣ ይጣበብ፣ ግጥምታት ይጽሕፍ፣ ዜማ የውጽእ እሞ ክደርፍ ፍትን። ሕጂ እቲ ናጽነት ኣሎ። ክትብሎ ዝደለኻስ ከምዚ በል ከምዚ ትበል ዝብለካ የለን። ዋላ እቲ ሕቶታት ኣብ ትሕቲ መግዛእቲ ስለ ነበርና ዋላ እቲ ሕቶታት ይንበር ኣይንበር ብዘየገድስ ማለት እዩ። ድሕሪኡ ዋላ ኣብቲ ሰውራ ከዓኒ ነቲ ዝነበረ ነገራት ከምቲ ዝስምዖም ገይሮም ገልፅዎ ነይሮም። ሕጂ ኣብዚ ድሕሪ ናፅነት ሃንደበት ወለዶስ ከምኡ ዓይነት ጥበበኛ ወለዶስ ምውላድ ኣቋሪፁ ክትብል ኣይትኽእልን እያ። ግን በንፃሩ ሓደ ባህላዊ ጉዳያት ህግደፍ ዝበሃል ናይቲ ዘሎ ጉጅለ ናቱ ነቲ ባህሊ ናይቲ ሃገር ንምቁፅፃር ወይ ንምብራዝ ተባሂሉ ዝተፈጥረ ትካል ኣሎ። ሕጂ ምናልባሽ ንሱ ዶ ነትዮም ናይ ብሓቂ ጥበበኛታት ሲ ንኸይወፁ ገይርዎም ዝኸውን ወይስ ሃንደበት እዮም በቃ ኣቋሪፆም እትዮም ዘይረብሑ ሰባት ወይ ብቕዓት ዘይብሎም ሰባት ንላዕሊ ክመፁ ተኻኢሉ? እወ፣ ሕጂ እንታይ ድዩ፣ ሓደ ነገር ኢና ክንርድኦ ዘለና ነገር ኣሎ። ከም ዝበልካዮ ሲ ኣብዚ ሕብረተሰብናስ ብዙሓት ንፉዓት ጥበበኛታት ተፈጢሮም እዮም፣ ኣሕሊፎም እዮም ብዙሓት። በዓል የማነ ባርያ፣ ተኽለ ተስፋዝጊ፣ ካብ ኣቦይ ትካቦ ጀሚርካ። ሕጂ እቲ ሓደ ነገር ክንርድኦ ኣለና፣ እቲ ታሪክ ኣመፃፅኣ ናይዚ ሕጂ ስለምንታይ እዩ ኣብ ከምዚ ዓይነት ባህላዊ ዕንወት ወዲቕና ዘለና ዝብል እንተልዩስ፣ ሕጂ እንታይ እዩ እቲ ኣብ ኤርትራ ዘሎ ጉጅለ ዝገበሮ ነገር ኣለዎ፣ ልክዕ ንዑ ተቋፃፀሮ ነገር ኣሎ። ግን እቶም ሰባት ከዓ ሓራ ክወፁ ባዕሎም እዮም። ነብስኻ ባዕልካ ኢኻ ሓራ ተውፅኣ እምበር ሰብ ሓራ ኣየውፀካን እዩ። ሕጂ ታሪካዊ ኣመፃፅኡ ኣብ ሽዑ እውን እኮ ሳንሱር ነይሩ፣ መግዛእቲ ነይሩ እዩ እኮ። ካብ መግዛእትስ ነፃ ይወፃና። እዚ ብፍላይ እታ በቃ ደርፊ ዝስርሓላ ገለ ዝግበረላ ኣስመራ እያ ነይራ። ኣስመራስ ካብ መግዛእቲ እስካብ ሕጂ ነፃ ይወፀትን። ዋላ ሕጂ መግዛእቲ እያ ዘላ። ሕጂ ክንሪኦ ከለናስ በዓል ኣቦይ ትካቦ ድዮም ገለ ነቲ ማትኣ ክምስርትዎ ከለዉ ኣብ ግዜ መግዛእቲ እዩ። ኩነታት ተዓዚቦም ነው። ሕጂ ተረዲኤካ ሲራኮ፣ ዋላ ኣብ ግዜ መግዛእቲ እምበር ሕጂ ክዕልሉ ከለዉ ገለ ትሰምዖም ዲኻ? ቃለ መሕተት ገለ ክገብሩ ከለዉ ኣብ ጎደና ኮይኖም ኣብ ኣንጎሎታት ኮይኖም ገለ መለስ ክፃወቱስ ናፅነት ነይርዎም እዩ። ኣብዚ ሕጂ ግዜ ግን እዚ ባህላዊ ጉዳያት ህግደፍ ሃመማት እየ ገለ እንዳበለ ካብ ንኣሽቶም ጀሚሩ ነትዮም መንእሰያት እዩ ዝሕዞም፣ ነቶም ቆልዑ እዩ ዝሕዞም። ሕጂ እውን ምስኦም ስለተዓቢ በቲ ናቶም መነፅር ጥራይ ኢኻ ክትርኢ ትኽእል። እቲ ንሶም ዝብልዎ ቲዮሪ ስነ ፍልጠታዊ ሓቂ ኮይኑ እንዳተሰምዓካ ትዓቢ እሞ ሽዑ ኡጋንዳ ኺድ ዋላ ኣሜሪካ ኣውቶ ብዙሕ ክስታይ ክትቅየር ኣይትኽእልን እያ። እወ፣ እዚ ኩሉ እዚ ሕጂ ብደገ መፅ ዘሎ ንኣብነት ሲ ኣብ ባህላዊ ጉዳያት ህግደፍ እኮ ትካቦ ነይሩ እኳ እዩ፣ ኪሮስ ነይሩ እዩ እኮ። ንምንታይ ደኣ ኣሎም ንሶም ምስ ወፁ ክስታይ ኮይኖም? ሕጂ ዋላ እዚ ሕጂ ኣብዚ ደገ ዘሎ መንእሰይ ኩላትና እኳ ኣብ ኤርትራ ኢና ነርና። በቃ ከም ኤርትራ ሓያል ሃገር ዘየሎ፣ በቃ ንሕናስ ኩሉ ነገር ዘለና፣ ኩሉ ትምህርቲ ዘለና፣ ገለ እዩ ዝመስለና ነይሩ እኮ። ምስ ወፃኻ ግን ትምኮር ነው። ሕጂ መፂኻ ከዓ ሓደ ተሞኪርካ፣ ምስ ተሞከርካስ እቲ ናይ ብሓቂ ሰብ ኣብዚ ምስ ወፀስ እንታይ እዩ ኮይኑ? ዋ፣ ኣብ ዓድና ዘሎ ሽግር ስባ ከምዚ መንግስቲ ስለ ዘይብልና እዩ፣ ከም ስለ ዘይብልና እዩ ይብል ኣሎ። እቲ ዘይተረድኦ ነገር ከዓ ኣይተረድኦን ኖ ኢሉ ምኽንያት ዝፈጥር ከዓ ኣሎ ምሽ? ሕጂ ንሪኦ ኣለና ኖ? ኖ፣ እዞም ዝቃወሙ ዘለዉ ደቂ ዓድና ስለ ኣይኮኑን ወይ ከምዚ ኣይኮኑን ዝብል እኮ ኣሎ እዩ። ግን ምስ ወፀስ እቲ መንእሰይ ዝበዝሐስ እንታይ ይኸውን? ይምኮር እዩ። ካብቲ ባዕሉ እዩ ተመኪሩ እዩ፣ ባዕሉ ተማሂሩ እዩ። እዚ መንግስትስ ሓደ ነገር ይገብር ኣለዎ ወይ ገለ ዝብል ዘሎስ ዋላ ንሶም ከምኡ ክብሉ ግዴታ ኣለዎም እኮ፣ ዜጋታት እዮም። ምሳና እኮ እዮም ዝስደዱ ዘለዉ። ጥዒምዎም ድዩ? ኣይጠዓሞምን እኮ። ተረዲኻኒ? እቶም ኣብ ኤርትራ ዘለዉ ንኣብነት ከም በዓል ማይናስ ድዩ በዓል ኣወል ስዒድ ድዩ ገለ ዝበሃሉ ከዓ በቃ ንስንኩላን ኢሉ ዝተሰርሐ ገዛውቲ ክስታይ ከማን እኮ ይብለዎን። ሕጂ ኣብ ኤርትራ ዘሎ ሓደ ቀንዲ ሽግር ኣብ መንጎ ጭዋን ኣብ መንጎ በዓለገን ዘሎ እቲ ሽግር። ሕጂ ኣብዚ ዓለም ኣብ መንጎ ደርብታት እዩ ቃልሲ ነው። ኣብ ዓድና ግን ኣብ መንጎ ጭዋን ኣብ መንጎ በዓለገን እዩ። ሕጂ ሓደ ሰብሲ ኣብቲ ባህላዊ ጉዳያት ህግደፍ ዋጥዩ ዋጥዩስ ገዛ ወሃቡ ገለ ይግበረሉ። እቲኦም ስንኩላን ግን ስጋብ ሕጂ ምንታይ ኣለዉ? ረዲኣን ጥዒቲ ዊልቸር ከማን የብሎም። ሕጂ ልክዕ እቲ ኣብ ዓድና ዘሎ ጉጅለ ኣብ መጻጽኡ ኣብ መፈጠሩ በቃ ኢሳያስ ኣፈወርቂ ዝበሃል ሰብ ነታ ቃልሲ ካብ ዝወረደላ ዕለት ኣትሒዙ ሲ ብቕንዕና ስለ ንሕና ኢና ብጌጋ ተረዲእናዮ እምበር ብቕንዕና ስለ ዘይከደስ ስለ ዘይተበገሰ ኩሉ ብቕንዕና ኣይኮነን ዝግበር። ንሳቶም ግን ንምንታይ እዮም መሳርሒ ዝኾንዎ? ምሳና እንዳተሰደዱ፣ ስድራ ቤቶም ፋሕፋሕ እንዳበሉ፣ ስድራ ቤቶም ንባዕሎም ካብ ዓዲ ወፃኢ እንዳቐመጡ ንምንታይ መሳርሒ ይኾኑ? ልዕለና በቃ እታ ሃገር ልዕለና ስለ ትብፅሖም ለዝፈትዋ። ሕጂ ዋላ ኣብቲ ባህላዊ ጉዳያት ግደፍከ ከምኡ ገይሮም ስለ ዝሰርሕዎም ንሓደ ዘየድልየካ ነገር ተሞኪርካ እኮ ኢኻ ትቕየር ባዕልኻ። ከንብቡ ገለ ኣይክእሉን እዮም። ምስ ወፁ ዝቅየሩ ነይሩ። ኣዲስ ኣበባ መፅኦም፣ ካምፓላ መፅኦም ሪኦም፣ ዝሓሸ ዓለም ሪኦሞ። ሕጂ ንኣብነት ክበካ ንግዜ ኢሉ ዝደረፈ ወዲ ምሽ ነይሩ። ኣዲስ ኣበባ ዘለኹስ ንግዜ፣ ኣብ ከምዚ ዘለኹስ ንግዜ ገለ መለ ኢሉ ዝደርፍ ነይሩ። እወ፣ ክስታይ ገይረ ኣሎ፣ ሰሚዐ ኣሎ። ኣነ ገሪምኒ ሕጂ ረኣዮ። ኣዲስ ኣበባ ዘሎስ ንግዜ ዋይ ክምለስ እዩ ማለት እዩ ንዓዱ ገለ ክትፅበ። ሕጂ ግን ኣበይ ከይዱ? ለንደን ከይዱ መሊሱ ስደት ኣብ ሕጂ ኣብ ልደት ኣብ ለንደን ንግዜ ድዩ ዘሎ? ለንደን ከይዱ ምሽ? እወ። እወ። ካልኣይ እንታይ ገይሩ? ልክዕ እታ ካብ ኤርትራ ሒዝዋ ዝመፀ ሽግር ንሕና ደራፋይ ከም ዝኾነ ኣርቲስት ከም ዝኾነ ከማን ኣዲስ ኣበባ ምስ መፀ ኢና ፈሊጥናዮ። በቲ ኢንተርኔት ገይሩ ገለ መለ ክስታይ ብኢንተርኔት ደርፉ ኣብ ዩቱብ ምስ ሰቀሎ ገለ ደራፋይ ምዃኑ ፈሊጥናዮ። ካልኣይ ኣምፂኡ ንሓንቲ ጓል ጨዲዱ ፍርቃ ትግርኛ ፍርቂ ነብሳ ከዓ ገለ ገርዋ ኩናማ ድያ ራሻይዳ ክትርዳእ ዘይትኽእል ሰብ ገሩ ደርፊ ሰሪሑ። ረዲኻ? ሕጂ ልክዕቲ ኣብ ኤርትራ ዝግበር ኣብኡ መፂኡ ደጊምዎ። ካልኣይ እንታይ ይገብር? ኣብ ኤርትራ ኢንተርኔት ዘይምህላውስ ከም ዘሐጉሶ ይዛረብ። ወይለ ሰሚዐ ኣለኹ። ዋላ እሱ እቲ ወዲ እኮ፣ ብሓፈሻ ክትሪኦም ከለኻ እዞም ናይ ዩጋንዳን ናይ ኢትዮጵያን እኮ ቁሩብ ዋላ ናይ ጥዕና ፀገም እኮ ኣለዎም። ሕጂ ኣነ እቲ ወዲ ክሪኦ ከለኹ በቃ እንታይ ደሪፉ እንታይ ገለገለ ዘይኮነ በቃ እቲ ስታዩ በቃ ድሓር በድኦም እዮም ዝምሕሩ። ኣልጋነሸይ፣ ኣሸፋሸይ፣ ክስታይ ገለ መለ እዮም ዝብሉ። ሰብኡት ኮይኖም ወሊዶም ገለ መለ እዚ ናይ ህፃን ቆልዓ ዝብሎ እዮም ዝዛረቡ። ሕጂ ገሪምኒ ብዛዕባ ጥዕንኡ ተጠራጢረ። ሕጂስ ካብ ኣዲስ ኣበባስ ክምለስ ዝፅበየ ነው። ሕጂ መሊሱ ስደት ኣግፊሑ ለንደን ከይዱ ገለ መለ ከዓስ ምሳይ ክትሰርሑ ትደልዩ ኣርቲስት ገለ ኢሉ ከዓ ፌስቡክ እንታይ ይገብር? ፖስት ይልጥፍ። ሕጂስ እንታይ ይብል ኣሎ እዚ ወዲ? ንነብሱ ከመይ ይርእይዋ ማለት እዩ? ያ ኣብኡ ከለኻ እስከ ወዲ ማይል እስከ እንተ ደኣ ከምዚ ኮይኖም እዞም ስነ ጥበባውያን ሲ እሞ ከዓ እቲ ህዝቢ ንሕና እንተኮይንና እቲ ንዕኦም ዝርእየሎም ሲ ከም ሕብረተሰብ ኩልናስ ኣብ ሕማቕ ኩነታት ኣለና ክበሃል ኣይከኣልን። ኣንተ ወይ ሲራክስ ፅቡቅ ትዝታ ኣምፅኡ ነይሩ። እዚኦም ሲ ፕሮፓጋንዲስት ኣይኮኑን ኢልዎም። ሓቂ እንታይ ዘኪረ መሲልካ? እዚ ጆርጅ ኦርወል እዚ ናይዞም እንስሳታት ዝፀሓፈ እዚ ኣኒማል ፋርም ገለ ዝፀሓፈ ሲ እሱስ ሓያል ፕሮፓጋንዲስት እዩ ነይሩ። ሕጂ ፕሮፓጋንዲስት ማለት ግን በዓለገ ክትከውን ኣለካ ማለት ኣይኮነን። ሓሳዊ ክትከውን ኣለካ ማለት ኣይኮነን። ሕጂ ነቲ ኣንፃር ንኣብነት ነዚ ሶሻሊዝም ወይ ድማ ነዚ ኮሚኒዝም ከም ሓደ ብዕሉግ እዩ እሱ ከቕርቦ ዝፍትን ነይሩ። ሕጂ ካብ ሓቅታት ተበጊሱ እዩ ግን ካብ መሰረታዊ ሓቅታት ተበጊሱ ንዕኡ ፕሮፓጋንዳስ ንዕኡ ኢኻ ኣድሚቕካ ተርእዮ ወይ ኣጋኒንካ ተርእዮ እምበር ጠቕላላ ካብ ዘየለ ሓሶት ኣይኮንካን ትብገስ። ካብ ጭውነት ካብ ትኣምነሉ ካብ ውሽጥኻ ኢኻ ከዓ ትብገስ። ብደገ ኣይኮነን ዝፀዓነካ። ካብ ውሽጢ ተበጊስካ ሲ እዚ ዓይነት ኣተሓሳስባ እዚ እዚ ዓይነት ኣረኣእያ እዚ ሲ ዕንወት ከምፅእ እዩ ኢልካ ኢኻ ትመፅእ። ሕጂ ኣብ ዓድና ዘለዉ ግን ከምኡ ይኮኑ። ሕጂ እዚኦም ፕሮፓጋንዲስት ኣዝዮም ፀሓፍቲ ኣዝዮም ናይ ቋንቋ ምልከት ዘለዎም እዮም። እዚ ሲራ ክብሎ ዝፀንሐ ሲ ኣብ ፌስቡክ ሓደ ፖስት እዮም በሉ ነይረ። ሓደ መደንገፂ ትግርኛ ሓደ ፅሒፉ ይክእልን እዩ። በቃ ደጊፍካ ኢኻ ትርዳእ ደጊፍካ ኢኻ እምበር ክንዲ በቃ መንደቕ ምሉእ ፅሕፈት ፅሒፉ እንታይ እዩ ክብል ዝደሊ ዘሎ እዩ ዘይርዳእካ። ሕጂ ኣሸፋሸይ ሽዋይ ዝብል በቃ ሓደ ምሽሙሽ ወዲ ፀገም ዘለዎ ሰብ እዩ ዝርዳእካ። ሕጂ እዚኦም ስነ ጥበበኛታት እዮም ኢሎም ኢንተርቪው ስለ ዝገብሩ ገለ መለስ ካብቲ ሕብረተሰብ ኣዝዮም ዝተሓቱ ኣዝዮም ዝባዕለጉ እዮም። ኣርኣያ ክኾኑ ጥበብ ዘለዎም ገለገለ ሰባት ኣይኮኑ ወይ ካብ ሓቂ ዝተበገሱ ሰባት ኣይኮኑ። ህይወት እንታይ ይገብሩ እንታይ ስታይስ ኣይርድኦምን እዩ። እዚኦም ሰባት እዚኦም ሲ ክመሃሩ ክእለዩ ዝግብኦም ሰባት እዮም። ብጣዕሚ የደንግፁኻ። ከምዚ ኣብ ዝኾነ ሕብረተሰብ ኣለዉ በቃ ዘደንግፁኻ ስታይ ዝኾኑ ሰባት ኣለዉ። ናብዚ ዓይነት ናብ ዘደንግፅ ደረጃ ብኸመይ ወሪዶም ናቱ ታሪኻዊ ኣመፃፅኣ ናቶም ኣስታይ እውን ክህልዎም ይኽእል። ሕጂ እቲ ሽግር ግን እቲኦም በዓለገታት እዮም ኣርቲስት ኮይኖም መፅዮም። እቶም ሕማቕን ፅቡቕን ክፈልዩ ዘይክእሉ ሰባት እዮም ስነ ጥበበኛታት እዮም ዝብሉና ዘለዉ። ሕጂ ኣነዋሪ ሰባት እዮም መፂኦም ብዛዕባ ነቲ ሕብረተሰብ ዘይርድእዎ፣ ገለ ዘይርድእዎ ሰባት እዮም። እዚ ኣይንፈልጥን ኢና ኣይንኽእልን ኢና ዝብሉ ዓይነት ሰባት ኣይኮኑ። ክሳብ ክንዲ ይፈልጥ ክሳብ ክንዲ ጭውነት ዝበሃል የብሎም። ሕጂ እዚኦም ሰባት እዮም ኣርቲስት ኮይኖም መፂኦምና፣ ስነ ጥበበኛታት እዮም ኢሎም መፂኦምና። እምበር ስነ ጥበበኛ ዘድሊ እኮ እንታይ መሲልካ? ዓንተ ወይስ እንታይ ገይሮም ነይሩ? ኣብ ደርግስ ሽግር ነይሩ፣ ርእሱ ዝኸኣለ ሽግር ነይሩ። ኣብ ግዜ ሃይለ ስላሴ ሽግር ነይሩ፣ ኣብኡ ስነ ጥበበኛታት ነይሮም። ዋላ ሕጂ እውን ኣብዚ ዘለናዮ እዋን እውን ሽግር ኣሎ፣ ስነ ጥበበኛታት ግን ኣሎ። ጥበብ ዘድልስ ኣብ ሓደ ኣሸጋሪ እዋን እዩ እምበር ኣብ ሓደ ጥዑም ነገር ኣብ ሓደ ሳይ ዘሎ እኮ ጥበብ ኣየድልየካ ንኽትዛረብ። ወዲ ትካቦ ድዩ ኪሮሲ ዘድልዮም ነገርስ ኣብ ቅድሚ ኢሳያስ ኣብቲ ስቴጅ ኢሳያስ ኮፍ ኢሉ እንዳተዓዘቦም ከምዚ ኢሉ እንዳረኣዮም እዮም ብጥበብ ገይሮም እቲ ዝደልይዎ መልእኽቲ ዘሕልፉ ነይሮም። ሽዑ እዩ ጥበብ ዘድልየካ እምበር ኣብ ሓደ ናፅነት ዘለዎ ኣብ ጥዑም ስታይል ኣብ ምንታይ ናፅነት ኣድልየካ? ኩሉ ሰብ ደስ ዝበሎ ክዛረብ እዩ። ነዚ ሕጂ ነዚ ጥበብ ዘድልየና ዘሎ ብዛዕባ ስቃይና ብዛዕባ ኣንፈት ኣጥፊእና ዘለና ኣንፈት ከትሕዘና ዝኽእል ሲ ሕጂ እዩ ጥበበኛ ዘድልየና። ሕጂ እዚኦም ሰባት እዚኦም ግን ብዛዕባ ጥበበኛታት ኣይኮኑን፣ ፕሮፓጋንዲስት እውን ኣይኮኑን። እንታይ ደኣ ኣሎም ክድንገፆም ዘለዎ ደገፍ ከድልዮም ዘለዎም ሰባት እዮም። ያ ቴንክ ዩ። ኣብኡ ከለኻ እስከ ሰምዕ ምሽ እዚኦም ናይ ቀደም ደረፍቲ ገለ ቃለ መሕተት ገለ ክገብሩ ከለዉ ትሰምዖም ምሽ ኣብቲ ናይ ማተቓ ገለ ነበሮ ሲ ስነ ጥበብ ናይ ኤርትራ ብጣዕሚ ተወዳዳሪ ነይሩ፣ ናይ ትግርኛ ስነ ጥበብ ማለት እዩ። ክሳብ ምስ ናይ ኢትዮጵያ ኣብ ሱዳን ብሓፈሻ ምስ ኣፍሪቃ ዝወዳደር ጥበብ እዩ ነይሩ ትሽዑ ግዜ። ዋላ ክሳብ እዚ ድሕሪ ናፅነት እውን እቲ ናይ ቀደም ደርፍታት ሲ ካብ ጃፓን ካብ ኮርያ ገለመለ ዝመፁ ዝደግምዎ ገለመለ ነይሩ። ክሳብ ዝደገ እዚኦም ፀዓዱ እቲ ክላሲካል ገለስ ከም ይጥቀምሉ እዮም ይፃወትሉ ገለመለ ነይሮም እዮም። ሕጂ ግን ሞይቱ ካላስ። ሕጂ ካብቲ እቲ ተዓዛብስ እቲኦም ነቲኦም ደረፍትስ ኣይንፈልጦምን ኮይና ክንዳና ኮይኖም ክንዲ እቲኦም ተዓዘብቲ ኮይኖም እቲኦም ደረፍትስ ክትፈልጦም ኣይትኽእልን እያ። እዚ እኮ ክስታይ ትብል ደርፊ ኣላቶ ብሉኻ በቃ ከም ገለ ክትብል ኣብ ዝኾነ ሰሚዕካያ ነርካ ሰሚዕያ ነይረ ሓደ መዓልቲ ገለ ትብል እምበር ዋላ ሰርች ክትገብር ኣይትኽእልን ኢኻ። ናይ ክስቶ ትብል ደራፊ እስከ ክሰሚዕ እየ ገለ ኢልካስ ኣቲኻ እኳ ክሰምዖ ዘይትኽእል። ሕጂ ስነ ጥበብ ናይ ሃገርና ኸዓ ንመጻኢ ክዓብን ተወዳዳሪ ክኸውን እንተኾይኑስ እቲ መንግስቲ እንታይ ክገብር ዘለዎ? ሕጂ እኮ ዋላ መንግስቲ ይሃልወና ኣብ መጻእስ ከመይ ክኸውን ዘለዎ? ብኸመይ ክበራበር ይኽእል እዚ ባህሊ? ያ ሕጂ መንግስቲ ሲ ብዛዕባ ናይ ባህሊ ምብርባር ዘይምብርባር ሲ ዋላ ሓንቲ ስታይ ኣይኮነን። መንግስቲ እንታይ መሲልካ ባህሊ ከበራብር እየ ገለ እንተኢሉ ፕሮፓጋንዲስት ከፍሪ እየ። ባህላዊ ጉዳያት ህግደፍ እኮ በቃ ባህሊ እዮም እሶም ሲ ኣርቲስት ከፍሪ እየ መንግስቲ ከምዚ ገይሩ ገለ ብለካ። መንግስቲ ግን ኣይኮነን። እቲ ባህሊ ሲ እቲ ስነ ጥበብ ሲ ጅማታ ኣምሽ ጅማሕበር እዩ ማታ በቃ ብዙሕ ፍርያት የፍሪ ነይሩ። ከምኡ ዓይነት ትካላት ነታ ማታኣ ሲ ሃገራዊት ትካል እንዶ ንግበርዋ። ንዓኣስ እንታይ ኣምፅኦ ካብ ዜሮ ካብ ዜሮ ብቐዳማይ ሓደ ኣምሓራይ ይሰምዖ ነይረ ሲ መፂኡ ሓደ ተቓሊሰ ተቓሊሰስ ካብ ዜሮ ክብገስ እየ። ኣብ ዝኾነ ዓዲ ግን ካብ ዜሮ ኣይትብገስን ኢኻ። ንስኻ ታሪክ ኣለካ፣ ብሓጎኻ ዝሰርሖ ስራሕ ካብኡ ዘይትብገስ። ሕጂስ ካብ ትካቦ ወልደማርያም ካብ ተወልደ ረዳ ዝሰርሕዎ ስራሕ እንዶ ጀምር እቲ ናቶም ማሕበር እንዶ ቀፅሎ ኣብኡ እንዶ ተወደብ እንታይ ይሽግርካ? ሓድሽ ነገር ኣይኮነን። ሕጂ መንግስቲ ዘይኮነ ክገብረልካ ዘሎ እቲ መንግስትስ ናይ መንግስቲ ስርሑ ይስራሕ። ትካላት መንግስቲ ይህነፀልና። መንግስቲ እንድሕር ክንሃንፅ ኮይና ብሕጂ ምስ ባህሊ ዋላ ሓንቲ ምስኡ ዘተሓዝስ የብሉ። እዚ ሕጂ ፅቡቅ ዘሳይ ኣምፂኻ እቲኦም ስነ ጥበበኛታት ኢና ዝብሉ ወይ ንደርፍ ኢና ፊልም ንሰርሕ ኢና ዝብሉ ካብቲ ተዓዛባይስ በዚሖም በቃ ማዕርኡ ወይ ኮይኖም ፅቡቅ ኣሎ። ሕጂ ዋላ ኣብዚ ከዓ እቲ ሽግር ዘጋጥመና ዘሎስ ሓደ ሓደ ነገራት እኮ ኣብዚ እዋን ተሰሪሖም ከምዚ ዓይነት ስርሓት ኣለዉ ድዮም ትብለሎም እኮ ኣለዉ። ግን እዚኦም ስታይ ስለ ዝዓብጥዎም፣ ቀልጢፎም ስታይ ስለ ዝገብርዎም፣ እቶም ብሉፃት ስራሓት ንክንርኢ ከማን የሸግሩና እዮም ዘለዉ። ሓንቲ ጓልስ ነይራ፣ ተመለስ ንዓድኻ ገለገለ ትብል ደርፊ፣ ጥዕምቲ ዜማ። ኣነስ ሓንቲ ግዜ ምስ ሰማዕኳስ ብድሕሪኡስ ናይታ ጓል ስም ኣይሓዝኩን፣ ገለ ጠፍያ ኣሎ። ሕጂ ከምኡ ግን ሓደ ሓደ ክልተስ ይመፅእ እዩ። ሕጂ እቲኦም ዝሰርሑ ሲ በቃ ግዜ ሂቦም፣ ብዙሕ ስታይ ሂቦም፣ ምስ ብዙሓት ብጉጅለ ኮይኖም ሰሪሖም፣ እንድሕሪ ፅቡቅ ሰሪሖምስ ንመዋእል ዝኸይድ ካብ ወለዶ ናብ ወለዶ ዝሓልፍ ስራሕስ ክሰርሑ ይኽእሉ እዮም። እዚኣ ሽገይ ሃቡኒ ትብል ናይ ተወልደ ረዳሲ በቃ ስቕ ኢላ ኩሉ ግዜ ክትነብር እያ እዛ ስራሕ እዚኣ። በቃ ሽገይ ሃቡኒ ኣይተዳልውኒ፣ ነዊሕ ግጥሚ ከማን ክሰምዕ ደልየ ስታይሲ ንፁር ኣይኮነን ክሊፕ ዘለዋ፣ ናሆም መስተ ደጊምዋ ገለ እንድያ። ሓፂር እያ። በቃ ሽገይ ሃቡኒ ኣይተዳልውኒ ኣይተዓምፁኒ፣ ዓርከይ ነይሩኒ ከምዚ ገይሩኒ ገለ እያ ትብል። ሕጂ እቲ ናፅነተይሲ ሃቡኒ፣ እቲ ብናፅነት ክሓስብ፣ እቲ ብርሃነይሲ ኣይትኽልኡኒ እያ ትብል። በቃ እንድሕር ተርጒምካያስ ቀላል እያ። ሕጂ ሽገይ ሃቡኒ ግን በቃ ብተራ ናይ ገዛውቲ ስታይ እንድሕሪ ኮንካ፣ ቆልዓ ኮንካ ተሪኢኻያ ግን በቃ ሓደ ምዕባዩ ካብኡ ዝዓቢ ሰብ ሽጉ ሕዲግዎ ኣሎ ክመልሰሉ ኣለዎ ጥራይ ኢኻ ትብል። በቃ ብሓደ ብኩሉስ ክትትርጉማ ትኽእል ኢኻ። በቲ ዕብይ ኢልካ ዕድመኻ ወሲኽካ እንተሪኢኻያ ከዓ በቃ በቲ እዋንስ በቲ ናይ ደርጊ ድዩ ናይ ሃይለ ስላሴስ እቲ ህዝቢ ናፅነቱ ተሓዲጉ ነይሩ። ሕጂስ ናፅነቱ እዩ ክምለሰሉ ሽጉ ይደሊ ኣሎ ኢኻ ትርዳእ። ሕጂ ከምኡ ዓይነት ዝሰጋገር ስራሕ ግን የለን። ያ ሲራኮ ዝኾነ ትምልኦ ነገር ተሊካ ኣብዚኣ ምስኣ ተሓሒዝካ ከዓኒ እዚ ናይ ሰንሱር ጉዳይ እዩ። ዝኾነ እንዳ ኢሳያስ ንዝኾነ ነገር ምስ ሃገራዊ ፀጥታን እዮም ዘተሓዝዎ። እዚ ናይ ሰንሱር ካሎ ዝኾነ ሓደ ስነ ጥበባዊ ወይ ሓደ ደራፋይ ይኸውን ወይ ደራሲ ክኸውን ይኽእል፣ ፅሑፍ እሞ ትፀሓፍካዮ የቆራርፅዎ። ምስ ቆራረፅዎ ከዓ ካልእ መልክዕ ይሕዝ ወይ ከዓ እንተቋርፆ ማለት እዩ። ድሓር ከዓ ክእስረካ ከዓ ይኽእል እዩ። ዝኾነ ሓቂ ተጋውፂእካስ ክትእሰር ስለ ትኽእል ከዓ ፈሪህካ ተቋርፆ ትኽእል። ምስኡ ተሓሒዝካ ከዓ እዚ ሰንሱር ከመይ ኢኻ ትሪኦ? ጉዳይ ናይ ሃገራዊ ፀጥታ ኣይኮነን ድዩ? ንኣብነት ወዲ ማይልስ መንግስቲ ኣብቲ ጥበብ ኢዱ ከእቱ የብሉን ክብል ፀኒሑ እሞ፣ ሕጂ እንተ ሰንሱር ዘይብሉ ኮይኑ ሲ ጉዳይ ናይ ሃገራዊ ፀጥታ ዘይኮነን ከም እንዳ ኢሳያስ ዝብሎ ክብለካ ኢለ። እወ፣ ሕጂ እንታይ ኢና ክንርድኦ ዘለና? እዚ ፀጥታ ንዝኾነት ሃገር ናይ ፀጥታ ሽግር ኣለዋ ኣብ ዝኾነ ዓለም። ሕጂ ማለት ኣብ ዝኾነ ሃገር ካብቲ ቀዳማይ ናይቲ ሃገር ቀዋሚ ሃገራዊ ረብሓስ እቲ ውሑስ ፀጥታ ምህላው እዩ። ሕጂ ፀጥታኻ ገለ መለ ወይ በቃ ክትቆፃፀር ኣለካ። ፀጥታ ግን ንሓደ ደራፋይ ከምዚ ኣይትድረፍ ወይ ከምዚ ብዛዕባ ኣብቲ ኣብ ውሽጢ ዓዲ ዝግበር ሽግራት፣ ንኣብነት ንሳቶም ኮሲስ ካብ ዓዲ ወፃኢ ዘሎ ሽግራት ኣይፈልጥዎን እዮም፣ ኣይዛረቡን እዮም። ኣብ ውሽጢ ዓዲ ንዝግበር ሽግራት እንተተዛረቡ ግን እንታይ እዩ እቲ ፀገም? ሽግር ተልዮም መንግስቲ ኢኻ ንዘሎ ሽግር ምፍታሕ እዩ ስራሕኻ። እንታይ ድዩ ስራሕኻ? ንሓደ ደራፋይ ከምዚ ኢልካ ስለ ደረፍካ ኢልካ ክትኣስሮ ወይ ከም መንግስቲ ወረ መንግስትስ እንታይ እዩ ኸ? መንግስትስ ኖ ክስቶ ከምዚ ክትገጥም ኣለካ፣ ከምዚ ክትገጥም የብልካን ክብለካስ መኣስ ደኣ ዲፕሎማስያዊ ስራሕ፣ መኣስ ደኣ ናይቲ ዓዲ ናይቲ ሕብረተሰብ ሽግር ንክፈትሕ ደኣ መኣስ ይሰርሕ ማለት እዩ? ሕጂ እኮ ኣብ ዓድና ኩሉ ነገር እዩ ዘይንቡር ኮይኑ። በቃ እቲ ካብ ምሒር መንግስቲ ዘይምህላው ኩሉ ሕጂ ምስ ኢሳያስ እዩ ዝተኣሳሰር። ሕጂ ኢሳያስ ንውልቃዊ ናቱ ጉዳይ እዩ ንኩሉ ነገር ኣብ ቁፅፅር ዘእትዎ እምበር ንዓና ስለ ዝደንገፀልና ኣይኮነን። በቃ ናይ ፀጥታ ሽግር እንተልዩናስ ዘየረድኡና መን እዩ ናትና ናይ ፀጥታ ሽግር? ሕጂ ንኣብነት ሲ ኣስመራ ኣብ 50ታት እንግሊዝ ክወፅእ ከሎ መዓት ጀበሊ፣ መዓት ካብ ሱዳን ዝመፁ ስላም፣ መዓት ገለመለ እያ መሊኣ ነይራ። ሃይለ ስላሴ ምስ መፀ ነንዓዶም ፀሪግዎም። ሕጂ ኣትሊስት ንሃይለ ስላሴስ በዚኣ ከማን ነድንቆ። ምክንያቱስ እዚ ናይ ምስልምና ነገር ንዓና ኩሉ ግዜ ናይ ፀጥታ ሽግር እዩ። ኢሳያስ ግን ነቲኦም ጀብሃ ካብ መሬት ኤርትራ ዝሰጎጎም እቲኦም ናይ ግብፂ መሳርሒ ዝነበሩ እንደገና ተመሊሱ በብሓደ እንዳምፀ ናብ ስልጣን ዘምፅኦም ነይሩ። ሕጂ ካብዚ ንላዕሊ ናይ ፀጥታ ሽግር ንዓና ኣለና ዲኹም ሕብረተሰብ? ካብቲ ኢሳያስ ዝገብሮ ነገር ንዓና ናይ ንሕና ሽግር ኢሳያስ እዩ። ካብ ኢሳያስ ንላዕሊ ናይ ፀጥታ ሽግር፣ ካብ ኢሳያስ ንላዕሊ ሽግርስ የብልና። መን ኢና ንሕና ሽግር? ሽግር እንተልይና ከዓኒ ዘይነግሩና። ሽግርና እውን ተረዲእና እኮ ኢና ክንገጥሞ ንኽእል እምበር፣ ስለ ዘፈራርሑና፣ ኣብ ዓድና ክንነብር ስለ ዘይገበሩና ገለስ ነቲ ሽግር ኣይተፈትሐን። ድሕሪ ኣረዲኦምና ግን ኮፍ ኢልና ለዚብና፣ ንኣብነት ዓድና ኩሉ ግዜ እንታይ እዮም ዝገብሩ መሲልካ? ዝኾነ ሽግር ተጋጢሙ፣ ዋ፣ ንኺድ እሞ ኣብቲ ባይቶ ኣቲና ኮፍ ኢልና ተዘራሪብና ኣብ ሓደ ርጡብ ነገር ንብፃሕ ይብሉ። ሽግር ተፈጢሩ ኣሎ። ብዛዕባ እቲ ሽግር ስለተፈጠረ ግን ወጨጭ ኢልና ነምፅኦ የለን። ከይድና እቲ ሽግር ስለምንታይ ተፈጢሩ፣ መን እዩ ፈጣሪ ናይቲ ሽግር፣ ብኸመይ ከ ንፍትሓዮ ኢልና ንዘራረብ ይብሉ። ኣብዚ ኸዚ ሲ ሕብረተሰብና ከምኡ ገይሩ እዩ ዝነባበር። ከምኡ ዘይንገብር እንድሕር ሽግር ኣሎ። ሽግር ስለ ዘየለ ግን እንታይ ይብሉኻ? በቃ ንኩሉ ነገር ይቆራርፅዎ። ንኩሉ ነገር በቃ ኩሉ ምስ ኢሳያስ እዩ ዝተኣሳሰር። ግን እቲኦም ኣብኡ ዝነብሩ ዘለዉ ሰባት ከዓኒ ካልኣይ እንታይ እዮም? በቃ ብጣዕሚ ድንቁርና ኣለዎም። ብጣዕሚ ክመሃሩ ዘይክእሉ፣ ኣብቲ ሕብረተሰብ ከማን እቶም ዝሓመቑ ሰባት ስለ ዝኾኑ እዮም እምበር ምስ ወፁስ መን ይኽልክሎም ንፉዓት ክኾኑ? ዋላ ኣብኡ ከለዉ ኣብ ግዜ ደርጊ እኮ ሳንሱር ነይሩ እዩ። ኣብ ግዜ ሃይለ ስላሴ፣ ኣቦይ ገብረ ሚካኤል ንየማነ ባርያ ኣቦኡ ናይ ሳንሱር ሓላፊ እዮም ነይሮም። ሳንሱር ገብሩ ነይሮም። ተረዲኻኒ? ግን እዞም ኩሎም ደረፍቲ በዓል ተኽለ ተስፋዝጊ በሎም፣ በዓል ዑስማን ዓብድርሒም፣ በዓል ኢንጂነር ኣስጎዶም፣ በዓል የማነ ባርያ፣ በቃ እቲ ክብልዎ ዝደልዩ ነገር ይብሉ ነይሮም። መን ከልኪልዎም? በቃ ንኣብነት ተስፋይ ዋጣ ዝበሃል ኣሎ፣ ምስ ሙዚቀኛ ይሰምዖ ነይረ። እዛ ሉላ ሉላ ብሓዘን ተዋሒጦም ደቀይ ብናፍቖታ ገፊሕ ዓራት ገዲፎም ወሪዶም ናብ ባይታ ገለ ዝብል ናይ የማነ ባርያስ ኣብ ሽዑ ሰዓት በቃ ፖለቲካዊ ደርፊ እዩ ነይሩ፣ ግን ናይ ፍቕሪ ስለ ዝመሰሎም ይሓልፍ ነይሩ። ንኣብነት ኪሮስን ወዲ ትካቦን እኮ ይብሉ ነሮም ኣብ ውሽጢ ኤርትራ ኮይኑ። ንኣብነት ወዲ ትካቦስ እዚ እስክተ ኣውሎ ኣውሎ ዝብል ደርፊ ኣለዎ ኖ። ሕጂ ስለምንታይ ከም ዝደረፎ ከማን ክሓት ክነግር ከሎስ በቃ ኮብሊልኩም ተባሂሎም ኣብ ዛራ ተኣሲሮም። ሕጂ ኩሎም ኣገልግሎት እዮም ኣብኡ ተኣሲሮም ገለመለ፣ ካብ ኣስመራ ወሲዶም ኣሲሮሞም ገለመለ። ሕጂ ክዕጠቐልኪ ኢለ ተሃራፊት መሲልክኒ ሓናኺት ነሓፊት ከይሕለፍክኒ መሚኺ ብመንፊት። ሕጂ እንታይ ይብላ ከም ዘሎ ነቲ ዓድስ እንታይ ትገብሮ ኢኻ? ወለደኛ ኣክብክብ ምስ በለ ጽባሕ መርዓ ሰኑ እንዲሓኸለ። ሕጂ እዚስ ዝግበር እዩ። እቲ ጽባሕ መርዓስ እቲ ወለደኛ እከብ እዩ። ግን ንሱ መልእኽቱ የመሓላልፍ ኣሎ። ኖ፣ እንታይ እዮም ዝገብሩና ዘለዉ? ኣበይ እዩ ዘሎ እዚ ናህና ተጻይሲ? እዚ ናይዚ ዓድና ተጻይ ኣበይ እዩ ዘሎ? ኣብ ጸላም ሃሰውሰው ኢለ ዝጻብኣኪ ክደሊ ብዙሕ ተሓናኺለ። ግን ከም ዝመስለንስ ኣብ ውሽጥኺ እዩ ዘሎ ጻዕዳ ክበላሊ። ሕጂ ወዲ ትካቦስ እንታይ ይገብረና ኣሎ? የረድኣና ኣሎ። እቲ ናህና ሽግርሲ ኣብ ውሽጥና እዩ ዘሎ እምበር ኣብ ደገ ኣይኮነን ዘሎ። ሽግርና ኣብ ውሽጥና ዘሎ እዩ። ኣብ ውሽጢ ኤርትራ ኮይኑ ወዲ ትካቦ ንኸም ዝብል ነሩ። ንኣብነት ጠፍአ ኮኾብ ክደልዩ ክብል ከሎ፣ በቃ እዛ ዓድስ ንሕና ኢና ኣምፂናያ፣ ቆፅሊ በሊዕና ኣምፂናያ ተባሃልካዮ ግበር ይብሉኻ። እንታይ ኢኻ ክትገብር እኮ ይነግሩኻኒ። ሕራይ እንታይ ኢኻ ክትገብር? ኣረዳእኒ፣ ከመይ ገይረ ከተግብሮ ይኽእል? ንዓይሲ እስኻ ግበር ስለ ትእዝዘኒ ዘለኻስ ከመይ ተባሃልካዮ ትገብር? እዛ ዓዲ ቆፅሊ በሊዕና ኣምፂናያ ይብለካ። እዚኣ ብኣና ብሳላና እንዳበሉ ገለ ትብል እያ? እወ፣ ሕጂ ጠፍአ ኮኾብ ክደልዩ ሃሰው ክብሉ ገለ ብዙሕ ኣሎ። ኖ፣ ወዲ ትካቦስ ብጥበብ ገይሩስ ኣጊኑ። ኪሮስ ንባዕሉ ኣብ ሳዋ ኢሳያስ ኮፍ ኢሉ ከሎ፣ ኖ፣ ዓለም ናትና እያ፣ ሓያላን ሰብ ግዜ፣ ዓለም ናትና እያ ኢሎም ሕኒን እንተበሉ ሓያላን ሰብ ግዜ ንዓኻ ከድንኑ ብብልሒ ትወፅእ ሓሊፍካ ትፀንሖም። ሕጂ ኣብኡ ኣለዉ፣ ኖ፣ በዓል ኢሳያስ ሲ፣ እዛ ሃገር እዚኣስ ናትና እያ፣ ኢሳያስ፣ እዛ ሃገር እዚኣስ ናተይ እያ፣ ኣነ ባዕለይ የምፀያ፣ ድላየ ክገብራ ይኽእል እየ ይብለካ፣ ኖ። ግን ንሕናስ እንታይ ንገብር? በቃ እቲ ዋጋ ስለ ተኸፈሎ፣ ነታ ዓድናስ በቃ ስለ ነፍቅራ፣ ግደፍ ክንነብረላስ ክንሞተላ እውን፣ ስለዚ ሜትና ክንቅበረላ እውን ስለ ንደሊ እንታይ ንገብር? ነቲ ናቶም ማሕለኻታት ንምንጥሶ ንሰግሮ። ሕጂ ከምዚ ገይሮም እንታይ ኮይኖም ክብሉ ዘይክእሉ? ሳንሱር ኣሎ እኮ፣ ግን ሳንሱር ተሓልፎ፣ ይሓልፎ እዮም። ኣብ ግዜ ደርግ ሓልፎ ነይሮም፣ ኣብ ግዜ ሃይለ ስላሴ ሓልፎ ነይሮም፣ ዋላ ኣብ ግዜ ህግደፍ ከማን ዝሓልፍዎ መዓት ኣለዉ እኮ። ኣለዉ። ሕጂ ከም ኣብነት ኢና ነምፅኦም ዘለና ኪሮስን ወዲ ትካቦን፣ ምክንያቱ እዚኣቶም ከማን ተራ ሰባት ኣይኮኑን። ዝኾነ ሰብ ክርድኦ ዘለዎ ሲ፣ በቃ ስኢልካ ክራር ሒዞም ስገመ ረዳኢተ ዝብሉ ሰባት ገለ ዘይኮኑስ መራሕቲ እውን ዳን መራሕቲ እዮም። ኣብ መንጎ የማነ ባርያን ኣብ መንጎ ወዲ ትካቦን ናይ ዕድመ ፍልልይ ጥራይ እዩ። እምበር በቃ ከመይ ጌርካ ክትጥንቀቕ ከም ዘለና፣ ክነብል ከም ዘለናስ እንታይ ይገብረና እዩ ወትካቦ? ኩሉ ግዜ እንታይ ይገብረና? ኩሉ ግዜ ይድውለልና እዩ። ንሕና ዘይንሪኦ፣ ንሕና ዘይንበፅሖ፣ ንሱስ እንታይ ይገብረና እዩ? ደርፊ ገይሩ ይነግረካ እዩ። ኪሮስ ንባዕሉ መዓት ፅልዋ እዩ ዘለዎ። ሓደ ናይ ኤርትራ መራሒ መፂኡ ኣብ ጀርመን ሕጂ ኣኼባ ክገብር፣ ክንድቲ ንኪሮስ መፂኡ ኢሉ ዝእከቦ መንእሰይ፣ ዓይነት ኳሊቲ ዘለዎ መንእሰይ፣ ፅባቐ ዘለዎ፣ ተፈላለየ ዓይነት ክእከብ ኣይክእልን እዩ። ተረዲኻኒ? ሕጂ ስልጣን እኮ ብዛዕባ ፅልዋ እዩ። ስልጣን ሲ ፅልዋ ኣለካ ዶ እዩ? ሕጂ ኪሮስ በቃ ስልጣን ኣለዎ፣ ፅልዋ ኣለዎ። ኩሉ መንእሰይ ትሕቲ 35 ዓመት ዘሎ ሲ እንታይ እዩ? ኪሮስ እዩ መራሒ እዩ። ኢሳያስ ኣይኮነ መራሒ እዩ፣ ዋላ ካልእ ሰብ ኣይኮነን መራሒ እዩ። በቃ ወትካቦ ከዓ በቃ ብቕዓት ዘለዎ፣ በቃ ሻሎ ሓሳባት ክሓስብ ዝኽእል፣ ባህሊ ዝርዳእ፣ ቋንቋ ዝርዳእ፣ ታሪክ ዝርዳእ ገለ ሰብ እዩ። ሕጂ እዚኦም ተራ ሰባት ከማን ኣይኮኑን። እዚኦም እውን ብሳንሱር እንዳሓለፉ እዮም ነዚ ነስተማቕሮ ዘለና ደርፊ ሰሪሖም። ሳንሱር ከይሓለፉ ይኮኑን ሰሪሖም። ሕጂ እቲ ሕቶ ናይ ብቕዓት ጉዳይ። ቴንክ ዩ፣ ቴንክ ዩ ሲራኮ። ወዲ ማይር፣ ኣብዚኣ ናይ ሲራክ ዝኾነ ትምልኣ ተሊካ ፅቡቕ፣ እንተዘይኮይኑ መዕፀዊ ክንገብረላ፣ ኣብ መጨረሽታ ክትብሎ ትደሊ ነገር ተሊካ። ያ፣ ሲራክ ኩሉ ኢልዎ እዩ። ግን እንታይ እያ፣ እንድሕሪ ስነ ጥበበኛ ክትከውን ደሊኻ ሲ ካብ ውሽጥኻ ተበግስ። ውሽጥኻ ዝብሎ እንተልካስ ሽግር የብሉ። ወዲ ትካቦ፣ ኪሮስ ኣመፃፅኦም ዝሰርሕዎ ዝነበሩ ደርፍታት ተሪኢናዮ ሲ በቃ ምስቲ ውሽጦም ዝብሎ ዝነበረ፣ ምስቲ ኩነታት ዝኸይድ እንዳበሉ እዮም መፅኦም፣ እንዳተመከሩ፣ እንዳዓበዩ፣ እንዳዓበዩ። ሕጂ ካብቲ ካባና ካብ ዝተራ ሕብረተሰብ ኣዝዮም ተፈንቲቶም ዘሎ ወይ ከም መራሕትና ነኽብሮም ዘለና ሲ እዚ መስርሕ እዚ ስለ ዝሓለፉ፣ ናይ ካልኦት ሰባት ሓሳባት፣ ናይ ካልኦት ሰባት ስምዒት ኣብኡ ናቱ ይኮኑ ዝሰርሑ፣ ናይ ባዕሎም ናይ ውሽጦም ዝርድኦም እዮም ዝገብሩ። ሕጂ ኣርቲስት ክኸውን፣ ስነ ጥበበኛ ወይ መራሒ ክኸውን፣ መራሒና ክኸውን ዝደሊ ሰብ ሲ ናይ ኢሳያስ ሓሶት ወይ ናይ ብዕልግና ነገራት ዘይኮነ ክነግረና ዘሎስ ናይ ውሽጡ ዝብሎ፣ ካብ ውሽጡ ይበገስ። ዋላ እቲ ብዕሉግ ንብሎ ንሕናስ ናይ ውሽጡ ይኹን፣ ዝነብሮ ይኹን እቲ ዝብሎ። እዚኣ እንተኮይኑስ ንዓና ፅቡቕ እዩ፣ ንዕኡ ከዓ ፅቡቕ እዩ። እወ፣ ውሽጥኻ ጥርሑ ክኸውን ከሎ እኮ እዩ ሽግር ዝመፅእ ዘሎ። ውሽጥኻ ጥርሑ እንተኮይኑ፣ ባኮ እንተኮይኑ እሞ እቲ ዝሰማዕካዮ ጥራይ ኢኻ ክትብል ትኽእል። ሰብ እቲ ዘለዎ እዩ ዝህብኖ፣ እሱ እኮ እዩ ፀገም ዝኸውን ዘሎ። ሕጂ እንታይ ድዩ፣ እቲ ካብ ውሽጥኻ እውን ኣነ ጥርሐ እየ፣ ዋላ ሓንቲ ዘብሎ የብለይን ኢልካ እንዶ ጀምር። ሽግር እኮ እንታይ መሲልካ? ጥራሕካ ምዃንካ፣ እቲ ዝጎደለካ ዘይምፍላጥ እዩ። እዚኦም ብዛዕባ ነብሶም ኣይፈልጡን እዮም፣ ዝጎድሎም ኣይፈለጡን። ዝጎደሎም ስለ ዘይፈልጡ ከም ዝበልካዮ ዝኾነ ሰብ መፂኡስ ክመልኦም ይኽእል እዩ። ሕጂ እቲ ዝመላእካዮም፣ እቲ ዝንገርዎ ነገራት ኣየናይ ሓቂ ኣየናይ ሓሶት እውን ናይ ምፍልላይ ሽግር እውን ኣለዎ። ሕጂ እዚኦም ሰባት እዚኦም ሲ መጀመርታ የንብቡ፣ እቲ ህይወት የንብብዎ፣ እቲ ገለ የንብብዎ። ሽዑ መራሕትና ክኾኑ እዮም። ቴንክ ዩ። ሲራኮ፣ ዝኾነ ትብሎ ተሊካ? እንተዘይኮይኑ በዚያ ክንዓፁ። እወ፣ በቃ እንታይ ክብል እየ መሲልካ፣ ኣብዚ ሲ ብዛዕባ እዚ ናትና ሽግር ብኩሉ ዓይነት ማለት ኣብ ኩሉ ዓይነት ነገር ተዛሪብካስ ሓፂር ሰዓታት ዝውዳእ ገለ ኣይኮነን። ነዊሕ ክትዛረብ ትኽእል ኢኻ። ሕጂ ሎሚ እውን ተዛሪብናስ ናይ መወዳእታ ማለት ኣይኮነን። ብዙሕ ግዜ ክንቅፅል ኢና። ምክንያቱ ኣብዚ ዓድና እውን በቃ ሻሉ ሕጂ ኣብ ዓድና ሲኔማ ዳንተ ድዩ ክህሉ ነይርዎ ዋላ ሲኔማ ትካቦ ወልደ ማርያም? ምክንያቱ እዚ ከማንሲ ዝኾነ ብዙሕ ከዛርብ ዝኽእል ነገር እዩ። ሕጂ ዳንተ ሲ ጣልያናዊ ገጣማይ እዩ። እቲ ናይ ግዜ ሮማ ኣብ 14 ክፍለ ዘመን መጀመርያ ዝነበረ ገጣማይ እዩ። ሕጂ ንዕኦም ልክዕ እዩ፣ በቃ ነቶም ሮማውያን ጅግና ኣቦኦም እዩ ገለ። ንዓና ግን እንታይ ኢና? በቃ ኣብ ዓድና ግን ሲኔማ ዳንተ ዝበሃል ተገይሩ፣ ሲኔማ ትካቦ ወልደ ማርያም ዝበሃል ወይ ሲኔማ ኣቶ ብርሃን ሰጊድ ዝበሃል ገለ ግን የለን። ምክንያቱስ በቃ ባህልና ሲ ካብ ጉድጓድ ኩዒቶም፣ በቃ ቅድሚ ኣቦይ ትካቦ ወልደ ማርያም ጉጅለ ባህሊ ማትኣ ዝበሃል ምምስራቶም ሲ ብሙዚቃ፣ መሳርሒ ሙዚቃ ተሰንዩ ሪኮርድ ዝኾነ ደርፊ ነበረና የለን። ቅድሙስ በቃ ጨፈራ ከምዚ በቃ ትጭፍሮ ገለመለ ብሻምብቆ ብክራር ኣብ ፈቆድዖ ቅርዓት ናይ ዓድታት ዝድረፍ ተዘይኮይኑስ ከምዚ ዝደርፊ እዚስ ኣይነበረን። ሕጂ ግን ነዚ ኩሉ ንዕኡ መሰረት ኣንቢሮምሉ ሓሊፎም። ከምዚ ዓንተቦ ወዲ ማይ ዝበላ ኢንተርቪው ናይ ኣቦይ ትካቦ ከማን ኣይትረክብን ኢኻ። ረዲኻኒ? ያ። ግን እቲ ፅቡቕ ነገሩ ንዓና ዝገደፉልና ከዓ በቃ ምሻሎ ኣብ ሕብረተሰብና እንታይ ኣሎ፣ ኣብ ሓደ ዓዲ ሓደ መምህር ኣሎ፣ ሓደ ሓኪም ኣሎ፣ ሓደ ጥበበኛ ከዓ ኣሎ። ጥበበኛ በቃ ከምዚ ከምቲ ወዲ ማይል ዝበለካ ዓንተቦ ነዊት ዝፀርብ ድዩ፣ እንስሳ ተሰይረን ክስታይ ዝገብር ኣለዉ። በቃ ነቲ ዓዲ ዘድልይዋ ኣርባዕተ ነገራት ኣለዉ። መምህር፣ ጥበበኛ፣ እዚ ሓኪም፣ ራብዓይ ኣለዎም እዚ ካህን። ካህን፣ እወ ካህን። እዚኦም ኣርባዕተ ኣለዉ። ሕጂ እዚኦም እተን ዘለውኦም ፍልጠት ናብ ደቆም እዮም ዘስግርወን። ሕጂ ንኣብነት ነቲ ሓኪም በቃ እዛ ምክንያቱ ከኒና የለን ገለ የለን፣ ዝኾነ ጥቀምዎ ባህላዊ፣ እዛ ሞያኻስ ክስቶ ወድኻ ጥዑምን ልዙብን እዩ እሞ ንዕኡ ፅቡቅ ጌርካ ምሃረልና ይብልዎ። ነቲ ወዱ ናብ ወዱ እዩ ዘስግራ። እቲ ጥበበኛ ከምኡ ይገብር፣ እቲ መምህር ከምኡ ይገብር፣ እቲ ካህን ከምኡ ይገብር። ዝኾነ ወዲ ካህን ተሪኢኻስ ኣባሓጉኡ ካህን ፀንሓካ ነው። ኣብ ዝኾነ ኣጋጣሚ ተሪኢኻስ ሓደ ካህን እንተኮይኑ ሕጅስ ኣባሓጉኡ ካህን ወይ ገለ ፀንሓካ እዩ። ሕጂ ከምታት ነይሩ ኣብ ሕብረተሰብና። ሕጂ ኣቦይ ትካቦ ንዓና ባህልና ካብ ጉድጓድ ክዒቶማ ተሲኦም፣ ንውሉድ ወለዶ እንዳተዘከሩ ክነብሩ እዮም። ዋላ ደርፎምሲ ንኣብነት ከም ኮኸብ ኣብ ሰማይ ተሰቒላስ ዝኾነ ወለዶ እንዳመፀ እዩ ክሰምዖ ነቲ ደርፊ። ክንደይ ግዜ እዮም እታ ደርፍስ ክንደይ ግዜ መጀመርያ ኣቦይ ትካቦ፣ ድሓር ተኽለ ኮት ይመስለኒ ደጊምዋ፣ የማነ ባርያ ደግማ ገለ እያ፣ ወትካቦ እውን ደጊምዋ። ጌና ኣብ ሕጂ ዝመፁ ወለዶ እውን እንታይ ክገብርዋ እዮም እታ ደርፊ እንዳደገምዋ እዮም ክነብሩ። ሕጂ መዋእል ኣቦይ ትካቦ እዚ ዘሎ ናትና መሰረታዊ ናይ ደርፊ ድዩ ናይ ካልእ ነገራት እውን ናይ ጥበብና ኣቦ ስለ ዝኾኑ መሰረት እንዳተዘከሩ ክነብሩ እዮም። ካብቲ ናህና ናይ ስነ ጥበብ ክትፈልዮም ኣይትኽእልን ኢኻ። ሓወልቲ ሲኔማታትና እዮም። ሕጂ ውሉድ ወለዶም እንዳተዘከሩ ክነብሩ እዮም። ልዕሊ ዝኾነ ከዓ ዝገበሩልናስ ነቲ ነገር ሓደ ነገር ከሰጋግረና ዝኽእል ከዓ ወሊዶም እናሓሊፎም። ሕጂ ኣብዚ ወዲ ትካቦ ድዩ ኪሮስ ድዩ ክሓስብዎ ዘለዎም ደቆም ደቂ ደቆም እንዳተዘከሩ ክነብሩ ድዮም ዝደልዩ ወይስ በቃ ሓድነትና ዶ ገለመለ ዶ ገለ ዶ እንዳበሉ እንታይ እንዳኾኑ ክነብሩ? በቃ ነቲ ናይ ብሓቂ ዘሎ ኣብ ዓድና ዘሎ ሽግር ናይ ሓድነት ናይ ገለ ገለ ኣይኮነን። ሓደ መጀመርያ መንግስቲ የለን ኣብ ዓድና፣ መንግስቲ የለን። እዛ መንግስቲ ዘይምህላው ክትርድኦም ኣለዋ። ካልኣይ እዚ ማዕርነት ዝበሃል ናህና ናይ ደርቢ ሽግር ኣይኮነን፣ ናይ ደርቢ ሽግር ኣይኮነን ዘባእሰና ዘሎ። ዘባእሰና ዘሎ ኣብ መንጎ ጨዋታትን ኣብ መንጎ በዓለገታትን ኢና ንበኣስ ዘለና። ሕጂ ፖለቲካ ብዛዕባ ጭውነት እዩ። መራሒ ክትከውን ናይ ሓደ ሕብረተሰብ መራሒኻ ክትኮንሲ ጭውነትካ፣ ኣዘራርባኻ፣ ስነ ስርዓትካ፣ ትሕትናኻስ ኣገዳሲ እዩ። ኣብዚ ምዕራብ ዓለም መዐቀኒ ንሱ እዩ። ኣብ ዓድና ግን ተንኮለኛ፣ ሰራቂ፣ በቃ ክትቀትል፣ ክትኣስር ገለመለ ኣለካ። ምክንያቱ በዓል ኢሳያስ ዶን ገለ ኣቦታቶም ገለመለ ከምኡ ዝነበሩ በቃ ምቕታል፣ ንዓናስ ምቕታል ምእሳር ገለ እዮም ስርሖም። ኢሳያስ ከምኡ፣ ዋላ እዚ ዝመፁ እውን ከምኡ እዮም። ሕጂ እዚኣ እያ ክትርዳእና ዘለዋ፣ እዚኣ ክርድእዋ ኣለዎም። በቃ ኪሮስ ድዩ ወዲ ትካቦ ድዩስ ከም ኣቦኦም ከም ኣባሓጉኦም፣ በቃ ወዲ ትካቦስ ከም ኣቦኡ እንዳተዘከረ ድዩ ክነብር ደሊ? ከም ኣቦኡ ከም ኣባሓጉስ ኣቦይ ትካቦስ ንዓና ሕጂ ወዲ 97 ዓመት እዮም። ኣብዛ ሰዓት ንሕጂ ንዛረባ ዘለና ንሕና ደቂ ደቂ ደቆም ኢና ንኹን ዘለና። ሕጂ ደቂ ደቁን ወዲ ትካቦሲ ከምዚ ገይሩ ነይሩ፣ ከምዚ ገይሩ ኣቦና ከምዚ ገይሩ ሓሊፉ፣ ከምዚ ገይሩ ሓሊፉ ኢሎም ክዝክርዎ ይደሊ ዶ? በቃ እዚኣ እንድሕር ደልዩ እንታይ ክገብር ኣለዎ? ኣብዛ ሰዓት ከዓ በቃ ነዚ መንእሰይ በቃ ወዲ ትካቦ ድዩ ኪሮስ ናይ ምውዳብ ሽግር ኣይኮነን ናህና። እታ ናይ ብሓቂ ጎዲላትና ዘላ ነገር ግን ከርእይዎ ዝደልጥ ሰብ ጥራይ እዩ ዘሎ። ሕጂ ነዚኣ ተረዲኦም ሲ ናይ መራሕቲ ሓላፍነቶም ክዋፅኡ ኣለዎ። ናይ መራሕቲ ሓላፍነቶም በቃ መራሕቲ እዮም። እዞም ሰባት እዚኦም ኖርማል ተራ ሰባት ኣለዉ እኮ ብዙሓት፣ ዋላ እዞም ጮራ ባንድ ኣለዉ። ሕጂ ንኣብነት ጮራ ባንድ ሓደ ፅቡቅ ነገር እዩ። ብሓባር ተሓባቢርካ ምስራሕ ዝቐሊል ነገር ኣይኮነን። ዝሰርሕዎ ስራሕ ዋላ እቲ ዝገብርዎ ኩሉ ነገር በቃ እቲ ፅቡቅ ነገር እዩ። ግን ንሕና ከም ኣብነት ወዲ ትካቦን ኪሮስ ንወስድ ዘለናስ ብዕድመ ካብኦም ዓብዪ ተመክሮ ኣለዎም፣ ብቕዓት እውን ኣለዎም። እሶም ከዓኒ ኣይሆፕ ንሕና እውን ኣብቲ ናቶም ብቕዓት ክመፁ እንታይ ኣለና ተስፋ ኣለና ንዕኦም ክትክእዎም። ግን ሕጂ ኪሮስን ወዲ ትካቦን ሲ ነዚ ናትና መልእኽቲ ክርድእዎ በቃ እቲ ጎዲልና ዘሎ ተረዲኦም ናይ ምውዳብ ሽግር ኣይኮነን፣ ናይ ምውዳብ ኣይኮነን ሽግርና። ናይ ምውዳብ ዝኾነ ሽግር የብልና። ክንውደብ ንኽእል ኢና። ክውደብ ይኽእል እዩ እዚ መንእሰይ። ዘድሊ ግን በቃ ናበይ ኢኻ ክትወስዶ፣ እንታይ እዩ ጎዲልዎ ዘሎ ከረድእዎ ክምህርዎ ጥራይ ኣለዎም። እዚኣ እንተተገይራሲ ንክንዕወሲ እንታይ ኣይኮነ ኣሸጋሪ ኣይኮነን። ስለዚ ኣብዚኣ በቃ ናይ መራሕቲ ተራ ናይ መራሕቲ ሓላፍነቶም ክዋፅኡ ክኽእሉ ኣለዎም። እዚኣ ይኹን ደሊ። የቐንየለይ። የቐንየለይ፣ የቐንየለይ ሲራኮ። ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ኣብዚ ክንዓፁ ኢና። ኣብ ፌስቡክ ማሕበር ሸውዓተ ኢልኩም፣ ኣብ ዩቱብ ከዓ ሽግ ኔትወርክ ኢልኩም ፎሎው በሉና፣ ሳብስክራይብ ግበሩ፣ ላይክ ግበሩ። ዝኾነ ሕቶ ወይ ርእይቶ ተልዩኩም ካብ ኮመንቲ ጸሓፉ፣ ካልኦት ሰባት ንኽርእይዎ ከዓኒ ሼር በልዎ። ወዲ ማይል፣ ሲራክ፣ የቐንየለይ። ኦኬ።